ሃይ፣ ሰላም ሰላም፣ እንኳዕ ደሓን መጻኹም። Let's see. ሳምሶም ኣቲኻ እንድሕር ኣለኻ ሕተተኒ። ሰላም፣ እንኳዕ ደሓን መጻኹም። ሰላም፣ እንኳዕ ደሓን መጻኹም። ከመይ ቀኒኹም? ደሓን ዶ? ወልካም ወልካም፣ እንኳዕ ደሓን መጻኹም። ንሳምሶም ክንጽበዮ ኢና ቅርብ። እንኳዕ ደሓን መጻኹም። ወልካም። ሳምሶም ኣቲኻ እንድሕር ኣለኻ፣ ሃይ ሃይለ። ሰላም ሰላም። ባይ ዘ ወይ እንድሕር ትርእዩኒ ኣለኹም፣ እንድሕር ትኽክል ኣሎ ባ ንገሩኒ። ተገምጢሉ ኣሎ ዋላ ትኽክል ኣሎ? ንሳምሶም ክብሎ ኢለ፣ give me hearts። ትኽክል ኣሎ? Or say እወ። ኦኬ። እንድሕር ትኽክል ኣሎ። ተገምጢሉ ከይከውን ንሳምሶን ንክልቴና ማዕረ ምእንቲ ክኸውን ኢለ ከም ገይረ። ሃይ ሃይ ተስፊት። Let me know እንድሕር ጽቡቕ ኣሎ። Is it okay? ጽቡቕ ኣሎ? Yes? Let's see. Thank you, thank you, thank you. ንሳምሶም ክንብለሉ ኢና እስከ። ክንድውለሉ ኢና። It's good, thank you. Thank you. ሓራይ ክንጽበዮ ኢና ንሳምሶም። How's everybody doing? By the way, let me know. ካበይ ዓዲ ኮንኩም፣ ኣበይ ዓዲ ኮንኩም ትርእዩና ኣለኹም? ንገሩኒ። ኦኬ፣ ሳምሶም ናሃለ መጽእ። Let me know ኣበይ ዓዲ ኮንኩም ትርእዩና ኣለኹም። Let us know. ኣብ ኩሉ ቦታ እንዲኹም ኮንኩም ትርእዩና ኣለኹም? Let us know. Let's see. ሳምሶን ድሕር Yes, okay. ጽቡቕ ኣሎ። ኦኬ። ሰላም ሰላም፣ እንኳዕ ደሓን መጻኹም። እንኳዕ ደሓን መጻኹም። ሳምሶም ትመጽእ ኣለኻ? There you go. Hi ሳምሶም። ሃይ ኣድሓነት። ደሓን ዶ? ግድ ግድ፣ ከመይ ቀኒኺ? ጽቡቕ ጽቡቕ ቀደ። I try to make it ታሽሞ። Yeah, I try to make it ማዕረ ምእንቲ ሰብ ክርእዩኻ ገለ። ከምኡ ይገበርኮን ሕጂ መን እዩ ሽሙ ብቐዳማይ ኣብዚ ከምኡ ግበርያ ገለ ኢልንሲ። I try, you know, እንዳተማሃርካ እዩ every day እንዳተማሃርካ። Yeah. So, it looks good now. ሕጂ ማዕረ ኮይና። Welcome, እንኳዕ ደሓን መጻኻ። Yes, it's good. It's ኣነ ንእሽተይ እየ ነይረ፣ ንስኺ ዓባይ ኢኺ ነይርኪ። ሕጂ ግን ክልቴና We figure it out. እንዳተማሃርና። Yeah, exactly, exactly. That's good. እንዳተማሃርና, that's good. Yeah. ደሓን ዶ? ከመይ? ሕጂ ጽቡቕ ጽቡቕ፣ ደሓን ኢና፣ እግዚኣብሔር ይመስገን። ከመይ ቀኒኹም? ከመይ ቀኒኺ? ስኖው መጺና ኣሎ ኣብዚ። ጽቡቕ፣ ስኖው መጺና ኣሎ። መዓልቲ ንግሆ ተሲና ስኖው መጺና ኣሎ። ኣባኹም ስኖው ኣሎ ዋላ? ኣዎ፣ ኖ፣ የለን። ክስታይ ገይሮም ኣለዉ። ፕሬዲክት ገይሮም ኣለዉ። ግን ክስታይ እዩ። ናህና ስኖው ማለት ፕሮባብሊ 2 ኢንች ገለ እዩ ዝኸውን። ካብኡ ኣበይ? ብዙሕ ክስታይ የብልናን፣ ብዙሕ ስኖው የብልናን። ማይ እዩ ዝወቅዕ። Okay. ብዙሕ ብዙሕ ማይ ግን ኣለና። Everybody, welcome. ሳምሶም ምስግና ሓውና መጺና ኣሎ። Welcome everybody. So ሎማዓንቲ ሓምሻይ ክፋል ናይ መወዳእታ ናይዚ ትራማ ወይ ስምዒታዊን ስምዒታዊ ኣእምራዊን ስምዒታዊን ማህሰይቲ ድበልናዮ ማለት እዩ፣ ወይ ትራማ ብእንግሊሽ ማለት እዩ። ብዛዕባኡ ሓምሻይ ክፋል ነቶም ዘይረኣኹሞ ዘለኹም እቲ ኣርባዕተ ክፋል ፕሊዝ መሊእ ኣሎ ኣብኡ ኣትዩ ወይ ኣብ ዩቱብ ኣለኩም፣ ኣብ ኩሉ ኣለኩም፣ ከይድኩም ትርእይዎ ትኽእሉ ኢኹም። And ሕጂ ናይ ሓሙሻይ ናይ መወዳእታ ክንገብሮ ኢና። ካብዚ ቀጺልና ከዓኒ ኣብቲ ናይ ፌስቡክ ጉጅለ ወይ ግሩፕ ጌርናዮ ዘለና ዕጽው ግሩፕ ሓበሻ ሴፍ ስፔስ ድብል ኣብኡ እውን ክንብሎ ኢና፣ ክንቅጽሎ ኢና ማለት እዩ። Thank you, thank you everybody. Thank you. ኣለኻ ዶ? እወ ኣለኹ። ሳሚ ኣለኻ ዶ ሳምሶም? እወ ኣለኹ። ትርእይኒ ኣለኺ? I think ኣብ መንጎ ተኣሽሙ ኮይና ኣላ፣ I don't know. But ክንቅጽሎ ኢና ማለት እዩ። ኣነ ርእየክ ኣለኹ። ወልካም ሳምሶም ትብለኒ ኣለኻ? እወ ርእየክ ኣለኹ፣ ሰማዓክ ኣለኹ ያ። ኦኬ፣ ኣብ መንጎ ትብል ኣላ፣ ፍሪዝ ትኸውን ኣላ ናትካ። ኦኬ፣ ኣነ ጽቡቕ ርእየክ ኣለኹ፣ ጽቡቕ። So ክንቅጽሎ ኢና ማለት እዩ። Thank you, thank you everybody, thank you. And ሕቶ እንድሕር ኣለኩም ኩሉ ግዜ ሕቶ ወይ ኮመንት እንድሕር ኣለኩም go ahead. Okay, ጽንሕ ኢሉ የብል ኣሎ። I think እቲ your voice and ታሽሙ ማዕረ ኣይኮነን ዘሎ, but we'll get it ታሽሙ። እሞ ወፂእ ከኣቱ። What's the plan today? So we'll continue, ዮሃንስ, we'll continue ኣብ እዚ ናይ ትራማ ወይ መሳልል ሕውየት ዲና ድበልና፣ መሳልል ሕውየት ናብኡ ካብ ትራማ ማለት እዩ፣ ትራማ ሪካቨሪ ክንቅፅል ኢና ማለት እዩ። ሎማዓንቲ ናብ ምንታይ ከነብል ኢና? ናብቲ ኮኔክሽን፣ ከመይ ገይሩ ወይ how do you say፣ ንገረኒ፣ ኮኔክሽን ብትግርኛ ማለት እዩ። እቲ anyway ሓበራዊ ሓበሬታ ምሃብ ወይ ስፖርት ተኣሽሙ ማለት እዩ። ብኸመይ እሱ ኣገዳሲ ምዃኑ። ኦኬ፣ ኣይሰማዕኳን ኣለኹ፣ ኣብ መንጎ ቢል ኣሎ። ኣብ መንጎ ትቁረፅ ኣላ ሳሚ። እቲ እንታይ ናይ ኮኔክሽን ክንዛረብ ኢና and also ናይ ወፂኻ ኣለኻ ሳሚ፣ ወፂኻ ኣለኻ፣ መሊሽካ ምፃእ። እቲ ኮኔክሽን ፅቡቅ ኣይኮነ ዘሎ ናይ ሳሚ፣ so we're gonna try it again. ክንፍትኖ ኢና again. Sorry፣ ዓይነይ ታሽሙ ኮይኑ። Anyway, so ሎማዓንቲ ከዓ እንታይ ክብል ደልየ ኣለኹ ናይ there's no sound, please. ትሰምዑኒ ኣለኹም ንዓይ? I know ናይ ሳሚ ተኣሽሙ ነይሩ፣ ናይ ሳሚ እቲ ድምፂ ኣይበለን ነይሩ። ንዓይ ከትሰምዑኒ ኣለኹም? Let me know, give me thumbs up እንድሕር ትሰምዑኒ ኣለኹም። I want to make sure ይስማዕ ከም ደሎ። Okay, thank you, thank you. So ሎማዓንቲ ኸ ናይ ምንታይ ሞር ክብል ደልየ ኣለኹ? ናይ ሆሊስቲክ ሂሊንግ ወይ ከዓ I don't know ብትግርኛ፣ ሆሊስቲክ is like ጅምላዊ ሕውየት ካብዚ ትራማ ማለት እዩ። Yes፣ ሳሚ ኣቢልዎ ኣሎ፣ ኣቢዎ ኣሎ እቲ ተኣሽሙ። So we're gonna try again. Okay, try again, Sammy. Okay, can you try again? ካልኦት ይሓቱ ኣለዉ። So can you, I want you to try again. Anyway, ናይ ሆሊስቲክ ሂሊንግ ክንዛረብ ኢና ወይ ጅምላዊ ሕውየት። By the way፣ ብትግርኛ ትነግሩኒ ትኽእሉ ኢኹም። Holistic healing, when you say holistic healing እንታይ ማለት እዩ? ናይ we're talking about holistically body, mind and spirit ማለት እዩ። Thank you, thank you. Okay, thank you. ሓዳስ ኤርትራ, thank you. By the way, I don't know what your name is, but thank you. So ብኸምኡ ክንዛረብ ኢና ማለት እዩ። Body, mind and spirit. Okay, what's going on? Okay. Okay, እቶም ካልኦት ትሓትኑ ዘለኹም, please, you're taking over, so please let Sammy ታሽሙ ይብል, okay? ሓንሳብ ስጋዕ እሱ ድመፅእ። Okay. Oh. Come on. Come on, guys. Don't ask. ሕጂ ኣይትሕተቱ because obviously ሳሚ ይፅበ ኣሎ። So, try again, Sammy. Hi, Lula. Hi, Zabib. Hi, Zabib. Welcome. So ክንፅበዮ ኢና a little bit. Thank you, everybody. Thank you, thank you. Oh, hi, Johannes. Thank you. By the way, I do, እንዳተፀበና ከለና ክንዛረብ ቁሩብ፣ I do want to say thank you. የቐነለይ ነቲኦም ገንዘብ ዶኔት ዝገበርኩም ማለት እዩ። ናይ ኣድሓነት mental health resource ዝበልናዮ። ንሓውና ማይክል ሃይለ ክንሕግዞ ኢልና ማለት እዩ ደበልናዮ። Thank you and I say good job and brave ነቲኦም ዝተበሉኒ ማለት እዩ፣ ዝተዛረብኩም ሰብ መፅእ ኣሎ። ነቲኦም you took the opportunity፣ ነቲ ግዜ ረኺብኩም ወይ ነቲ ተኣሽሙ ረኺብኩም፣ ነቲ ዕድል ረኺብኩም ምሳይ ዝተዛረብኩም ኣብ ቴሌፎን ከዓኒ I say good job to you። እቲ ዕድል ክንረኽቦ ከለና ክንጥቀመሉ ኣለና። And ስጋዕ ሕጂ ከዓ ሰለስተ ሰባት እየ ተዛሪበ ዘለኹ። And you know ስጋዕ እዚ ፌብሩዋሪ ድውዳእ ዘሎ ማለት እዩ፣ ተኣሽሙ ሂበኩም ማለት እዩ፣ ተጠቀሙሉ። I said ክንደይ 25 ደቂቕ ኢለ ነይረ ማለት እዩ። I'm sure ተም ተዛረብክኹም you know ሰዓት ዝኸውን ሂበኩም እየ፣ you know how generous ተኣሽሙ ሂበኩም እየ because obviously ብ25 ደቂቕ ደብል ስለ ዘየለ ማለት እዩ። But anyway, I say brave and good job for using the opportunity ዝተዋሃብኩም። So and ተም ካልኦት ከዓ please እንድሕር donate ክትገብሩ ደሊኹም ኣብዚ ከእትወ እየ። Please donate to help us out, to help our brother እቲ volunteer ዝገብር ዘሎ ሓውና ማለት እዩ። ነቶም ብናይ mental illness ወይ ናይ ኣእምራዊ ፀገም ዘለዎም ኣብዚ ግዜ እዚ ይሕግዞም ኣሎ volunteer ኮይኑ። Obviously volunteer is something that I like to do. This is what we're doing. I'm doing volunteering, doing service ማለት እዩ፣ ብዓቕመይ ማለት እዩ። እዚ ወዲ ምስ ረኣኽዎ፣ ሓውና ማይክል ሃይለ ምስ ረኣኽዎ ከዓኒ ብጣዕሚ ንዓይ ኣቢልኒ ማለት እዩ። Encourage ገይርኒ ወይ how do you say ኣተባቢዕኒ፣ inspire ገይርኒ and ብዓቕመይ ክሕግዞ ኢለ ማለት እዩ። ነቲ ዝገብሮ ዘሎ ምእንቲ ክቅፅሎ ክሕግዞ ኢለ ማለት እዩ ቁሩብ። So if you want to go ahead and do that, please. And ነቶም ድበልኩም ከዓ if you want to talk to me, if you can 25 ቅርሺ or ልዕሊኡ እንድሕር ኣለኩም ዓቕሚ or just ዓቕምኹም፣ anyway ዓቕምኹም ከምኡ ብሉ and I will go ahead and contact you. ነቶም ካልኦት ተዛረብክኹም if you want to say ገለ ኣብዚ that's fine። እንድሕር ክትዛረብሉ ደይደለኹም እንድሕር ኣቢልኩም ከዓ that's okay too. But anyway, thank you and welcome back, Sami. Welcome back. እዋ ገድሊ ገድሊ ቴክኖሎጂ። Welcome back. I know, right? I know, I know. ብጣዕሚ። Anyway, ብዙሓት ኣትዮም ይፅበዩና ኣለዉ እሞ thank you for being patient, everybody. ዝተፀበኹምና ሓውና thank you. I think ኩሉ ኣቢልልካ ኣሎ፣ ኩሉ ፅቡቅ ሰርሓልካ ኣሎ ሕጂ። So ንእቶ ናብቲ ተኣሽሙና ማለት እዩ። ከም ዝበልናዮ ሽመይ ኣድሓነት ዘርኣብሩኽ በሃል ካብ ሴንት ሉዊስ ሚዞሪ and then ሓውና ሳሚ ምስግና ከዓኒ ካብ let's see, ቫንኩቨር ዋሽንግተን። Yes, ካብ ቫንኩቨር ዋሽንግተን ኣለ ማለት እዩ። ክንቅፅሎ ኢና፣ ሓሙሻይ ናይ መወዳእታን ክፋል ክንገብር ኢና ናይዚ ኣእምራውን ስምዒታውን ማህሰይቲ ወይ ትራማ ድበልናዮ። ከምዚ ዝበልክዎ ከዓኒ ቀፂልና ከዓኒ ኣብቲ ግሩፕ፣ ኣብቲ ጉጅለ ናይ ሓበሻ ሴፍ ስፔስ ኢልና ዘለና ኣብኡ ክንቅፅሎ ኢና። እቶም ኣብኡ ኣቲኹም ዘለኹም you know ብዛዕባ ምንታይ ንዛረብ ኣለና። ብዙሕ ኣብኡ ሞር ንዛረብ ኢና ማለት እዩ። And ክንቅፅል ኢና ከዓኒ። So join us። እቶም ጆይን ክትገብሩና ትደልዩ ኣብኡ ኣቲኹም ክትብሉ ትደልዩ ማለት እዩ። ኣብቲ ኣብ ናይ ፌስቡከይ ኣድ ገይረ ኣለኹ፣ ኣብዚ ከዓ ዳሕራይ ኣድ ክገብሮ እየ። ኣብኡ ፀቒጥኩም ኣቲኹም ትብሉ ጆይን ትገብሩና ትኽእሉ ኢኹም ማለት እዩ። Anyway, let's go back to the program. So thank you, Sami. And then ክንቅፅል ኢና ብዛዕባ ናይ ትራማ ምዝራብ ማለት እዩ። ሎማዓንቲ ብዛዕባ ኮኔክሽንን ብዛዕባ ትራማ ኢንፎርም ኢና ክንብል ምሽ? And also ኣነ ከዓኒ ብዛዕባ ሆሊስቲክ፣ ብትግርኛ by the way ንገረኒ፣ I don't know፣ ሆሊስቲክ ከምዚ ጅምላዊ ሕውየት፣ right? Holistic is ጅምላዊ? ሙሉኣዊ፣ ሙሉኣዊ። ሙሉኣዊ፣ okay፣ ሙሉኣዊ። ሙሉኣዊ ሕውየት ማለት እዩ ክንዛረብ ኢና። When we say ሙሉኣዊ ወይ ከምቲ ጅምላዊ ዝበልኮ ብዛዕባ body, spirit and mind ኢና ንዛረብ ዘለና ማለት እዩ። ብዛዕባ ኣእምራዊ፣ okay, and ናይ ሰውነታትካ ሰውነታዊ and መንፈሳዊ ሕውየት ማለት ኢና ክንብል ማለት እዩ። So yes, ነፍሳዊ ክንብል ኢና ማለት እዩ። Because why? ኩሉ ተኣሽሙ ስለ ዝኾነ፣ ኩሉ ዝተተሓሓዘ ስለ ዝኾነ፣ one cannot do without the other። ኩሉ ሃርሞኒ ክኸውን ኣለዎ። So ብዛዕባኡ ክንዛረብ ኢና ሞርካ። So go ahead and I would like to I would like, I mean, I don't need to introduce you ሕጂ ኳኒ, but you can summarize ብዛዕባ እንታይ ምልኣት ሕውየት። Okay, ምልኣት ሕውየት። Okay, thank you, thank you ዳንኤል። ምልኣት ሕውየት። Okay, holistic. Holistic approach. Holistic. Okay, that's good. Thank you, Daniel. We always learn. I'm always learning, so it's good. So go ahead and why don't you summarize እቲ ዝተዛረብናሉ ናይ ቅድሚ ሕጂ ቁሩብ ማለት እዩ፣ ኣቢልካ ተዛረበሉ ማለት እዩ። Okay, definitely. ብመጀመርያ እንታይ ይቐኒልና፣ thank you ስለቲ ከይተሓለልኩም ምክትታልኩም። We really appreciate. መቸም ብዙሕ ኢና ተዛሪብና፣ ኣብ ዳርጋ ልዕሊ 8 ሰዓት ዝኸውን ተዛሪብና ኣለና ብዛዕባ ትራማ፣ ብዛዕባ እቲ ዝበልናዮ ማህሰይቲ ወይ ከዓ መቁሰልቲ ጥራሕሲ ልዕሊ 8 ሰዓት ተዛሪብና ኣለና። 8 ሰዓት ቀሊል ኣይኮነን፣ ኣዝዩ ብዙሕ ሰዓታት እዩ። ግን ከዓ ካብቲ ዘገርም ከዓ ክንድኡ ሰዓታት ወሲድና ብዛዕባ ሓደ ኣርእስቲ ተዛሪብና ክነስና፣ ብዛዕባ እቲ ኣርእስቲ ዝተዛረብናዮ ምርዳእ ወይ ድማ የሕሊፍናዮ ዘለና ኢንፎርሜሽን ሂደት እዩ። እዚ ትራማ ዝበሃል፣ እዚ ማህሰይቲ፣ እዚ መቆሰልቲ ዝበሃል ኣዝዩ ሰፊሕ፣ ኣዝዩ ዓሚቕ ዝኾነ ፍልጠት እዩ። ንምንታይ ኢና ክሳዕ ክንድዚ ግዜ ወሲድና ክንዛረበሉ ደሊና ንዝብል ሕቶ፣ ኣብዚ እዋን እዚ ንዓና ከም ሕብረተሰብ ኣገዳሲ ዝኾነ ምርዳእ ወይ ድማ ኣገዳሲ ዝኾነ ሓሳብ ስለ ዝኾነ እዩ። ብብዙሕ ተመክሮ ሓሊፍና ኣለና፣ ብብዙሕ ተመክሮ ከዓ ንሓልፍ ኣለና። እቲ ዝሓለፍናዮ ንሓልፎ ዘለና ተመክሮ ከዓኒ ኣባና ዘሕድሮ ሳዕቤን ወይ ከዓ ኣባና ዘሕድሮ ፅልዋ ተኣላዊ የብሉን። ኣዝዩ ኣዝዩ ብዙሕ እዩ። ኣብ ከምቲ ዝሓለፈ ዝበልናዮ እቲ ትራማ ዝብል ወይ ድማ እቲ ቁስሊ ዝብል፣ እቲ ማህሰይቲ ዝበሃል ኣካላዊ ጥራሕ ደይኮነ፣ ስነ ኣእምራዊ እዩ፣ ስምዒታዊ እዩ፣ ካብኡ ሓሊፉ እውን መንፈሳዊ እዩ። ስለዚ ብዛዕባ ፈውሲ ክንዛረብ ከለና ብዛዕባ ኣካላዊ ጥራሕ ክንዛረብ ኣይንኽእልን ኢና። ምክንያቱ እቲ ማህሰይቲ ኣካላዊ ጥራሕ ደይኮነ፣ ስምዒታዊ፣ ስነ ኣእምራዊ፣ ካብኡ ሓሊፉ እውን መንፈሳዊ ማህሰይቲ ስለ ዝኾነ፣ ከም ብዙሕ ግዜ ከም ብተደጋጋሚ ምሳሌ ዘምፃናዮ ሓደ ምሳሌ ተሃልዩ ብዛዕባ ዝተዓመፀት ሓንቲ ሓፍትና ኢልና ብዙሕ ምሳሌ ኣምፂና ኣለና። ሓደ ሓዊ ኣንፃር ድሌታ ብሓይሊ ክጋሰሳ ይኽእል እዩ። ክጋሰሳ ከሎ ከዓኒ ኣካላዊ ማህሰይቲ ጥራሕ ኣይኮነትን እትህሰ፣ ስምዒታዊ ማህሰይቲ ትህሰያ፣ ስነ ኣእምራዊ ማህሰይቲ ትህሰያ፣ ካብኡ ሓሊፉ እውን መንፈሳዊ ማህሰይቲ እውን ትህሰያ። ስለ ዝኾነ እቲ ፈውሲ ዝብል ሓሳብ ኣካላዊ ጥራሕ ደይኮነ፣ ስምዒታዊ፣ ስነ ኣእምራዊ፣ ካብኡ ሓሊፉ እውን መንፈሳዊ ክኸውን ኣለዎ። ከምዚ ኣድሒን ሓፍትና ዝበልክዮ ሆሊስቲክ ኣፕሮች ዝበሃል እዚ ምልኣውነት፣ ያ፣ ሆሊስቲክ ኣፕሮች ንኩሉ ምልኣውነት፣ ንኩሉ ዝሓቆፈ፣ ንኩሉ ኣብ ግምት ዘእተወ ክኸውን ኣሎ። ብፍላይ እንተ ደኣ ኣብ እዚ ኣብ ናይ ሕክምና፣ ኣብ ሕክምና ዝሰርሕ ሰብ ተደኣ ሃሊ ኮይኑ ነዚ ሆሊስቲክ፣ ነዚ ምልኣውነት ዝበሃል ሓሳብ ብደንቢ እዩ ዝርድኦ። ምክንያቱ ሓደ ሕሙም ናብ ሆስፒታል ክመፀካ ከሎ ሕማሙ ኣካላዊ ክኸውን ይኽእል እዩ፣ ግን እቲ ትህቦ ምክንኻን ግን ኣካላዊ ጥራሕ ኣይኮንካን ምክንኻን እትህቦ፣ ስምዒታዊ ምክንኻን ትህቦ ኢኻ፣ ስነ ኣእምራዊ ምክንኻን ትህቦ ኢኻ፣ ካብኡ ሓሊፉ እውን መንፈሳዊ ምክንኻን እውን ትህቦ ኢኻ። ካብኡ ሓሊፉ እውን ብፍላይ ሕጂ ከዓ በፂሖሞ ዘለዉ፣ እዞም ምሁራት በፂሖሞ ዘለዉ፣ ነቲ ሰብ ብግሊ ጥራሕ ደይኮነ፣ ናይቲ ሰብ ምልኣውነት፣ ናይቲ ሰብ ሆሊስቲክ ነገር ጥራሕ ደይኮነ፣ ካብኡ ሓሊፉ እውን ቤተሰቡ ወይ ድማ እቲ ኣብ ከባቢኦም፣ ኣብ ከባቢኡ ዘሎ ነቲ ሰብ ክስታይ ድህቦ ሓገዝ ዝህቦ እውን ኣብቲ ናቱ ኬር ወይ ድማ ኣብቲ ናቱ ምእላይ፣ ኣብቲ ናቱ ትሪትመንት ክኣቱ ኣለዎ ዝብል ምርዳእ እውን በፂሖም ኣለዉ። ስለምንታይ ተዳ ኢልና፣ እቲ ሰብ ብበይኑ ይኮነን ዝነብር፣ ከምዚ ብእንግሊሽ ዝብልዎ ማለት እዩ። ሰብሲ ደሴት ኣይኮነን፣ በይኑ ኣይኮነን ዝነብር፣ ሰብ ምስ ሰብ እዩ ዝነብር። ስለ ዝኾነ ሓደ ሓደ ግዜ ነቲ ሰብ ጥራሕ ንበይኑ ኣሊኻ፣ ነቲ ሰብ ጥራሕ ተኸናኺንካ፣ ነቶም ኣብ ከባቢኡ ዘለዉ ተዘይተኸናኺንካዮም፣ እቲ ናይቲ ሰብ ናይ ምሕዋይ ክስታዩ፣ ናይ ምሕዋይ፣ እንታይ ክንብሎ፣ ናይ ምሕዋይ ዓቕሙ ከምቲ ዝግባእ ኣይኮነን ዝኸውን። ምክንያቱ ሓደ ሰብ ንክሓዊ በይኑ ክበፅሖ ይክእልን እዩ፣ ሓገዝ የድልየ እዩ። ካብ ኣዕሩኽቱ ክኸውን ይኽእል እዩ፣ ካብ ፋሚልኡ፣ ካብቲ ናቱ ቤተሰብ ክኸውን ይኽእል እዩ፣ ካብ መሳርሕቱ ክኸውን ይኽእል እዩ፣ ካብ ኮታስ እቲ ሓገዝ ዝበሃል ካብ ብዙሕ ሸነኽ እንዲ ዝመፅእ። ከምኡ መጠን ድማ እቲ ምእላይ ዝበሃል ኣብቲ ሰብ ጥራሕ ዘተኮረ ዘይኮነስ፣ ነቲ ሰብ ቤተሰብ ኢሉ ዝፅውዖ እውን ከይተረፈ ናብኡ ገፁ እውን ክኸይድ ከም ዘለዎ፣ እቲ ሆሊስቲክ ኣፕሮች ዝብል ንሱ እውን ዘካተተ ምዃኑ ይዛረቡ እዮም። ግን ሎማዓንቲ ከም ዝበልክዮ ኢምፋሳይዝ ክንገብረሉ ደሊና ዘለና ኣብ ክልተ ሓሳባት እዩ። እቲ ሓደ እቲ ርክብ ወይ ድማ እቲ ዝምድና፣ እቲ ምትእስሳር ዝበሃል፣ እቲ ኮኔክሽን ዝበሃል እዩ። እቲ ካልኣይ ከዓ እቲ ምልኣውነት፣ እቲ ሆሊስቲክ ኣፕሮች ዝብል እዩ። ንምንታይ እዩ ኩልንትናዊ? Daniel said ኩልንትናዊ። ኩልንትናዊ። ኩልንትናዊ will be the same thing. ኩልንትናዊ። Daniel, thank you. ፅቡቅቲ ያ። Yeah, that's very good, yeah. ያ፣ ሕጂ ንምንታይ ኣብዚ ክልቲኡ ኣርእስቲ ከነተኩር ተደልዩ ዘሎ? ቀዳማይ፣ ሓደ ሰብ ትራማ ክረኽቦ ከሎ ወይ ድማ ብትራማ ክሓልፍ ከሎ፣ ካብቲ ትራማ ዝተላዕለ ኣብኡ ዝወርድ ሳዕቤን ወይ ድማ ኣብኡ ዝወርድ ፅልዋ ነቲ ሰብ ኢቨንቹዋሊ፣ ነቲ ሰብ ምስ ግዜ እንታይ ዝገብሮ ተዳ ኢልና፣ ምስ ገዛ ርእሱ ይኹን ምስቲ ኣብ ከባቢኡ ዘሎ ሕብረተሰብ ዲስኮኔክት ስለ ዝገብሮ እዩ። Exactly, yes. ኩሉ ግዜ ከም ብዙሕ ግዜ ጠቂስና ኣለና መስለኒ፣ ሰብ ብባህሪኡ ብፍጥረቱ ሰብ ንዝምድና እዩ ተፈጢሩ። ሰብ ምስ ሰብ ክነብር እዩ ተፈጢሩ። ሰብ ኣብ መንጎ ሰብ ክነብር እዩ ተፈጢሩ። ሰብ ይብፅሓኒ እዩ ዝብሎ፣ ናተይ እዩ ዝብሎ ዓንኬል ሕብረተሰብ ክህልዎ ኩሉ ግዜ ድሌቱ ብዙሕ እዩ። ከምኡ ዝበለ ዓንኬል ክረክብ ከሎ፣ ይብፅሓኒ እዩ ዝብሎ ዓንኬል ሕብረተሰብ ክረክብ ከሎ፣ ወይ ድማ ከም ዝተቐበልዎ፣ ከም ዘፍቀርዎ ክፈልጥ ከሎ፣ ሓደ ሰብ ኣብ ውሽጡ ዝስምዖ ሓጎስ፣ ኣብ ውሽጡ ዝስምዖ ባህታ፣ ኣብ ውሽጡ ዝስምዖ ፀዓት፣ ኣብ ውሽጡ ዝስምዖ ኤነርጂ ኣዝዩ ብዙሕ እዩ። በቲ ሓደ ሸነኽ ከዓ ንሰብ ካብ ሞት ንላዕሊ ዘፍርሖ፣ ካብ ሞት ንላዕሊ ኣብ ህይወቱ ከይምኮሮ ዝደልዮ ነገር እንተ ደኣ ሃልዩ ከዓኒ፣ እዚ ምንፃግ ዝበሃል እዩ፣ እዚ ሪጀክሽን ዝበሃል ወይ ድማ ከምዚ እዚ ኩሉ ግዜ ንብሎ እዚ ሎንሊነስ፣ እዚ ብሕታውነት ዝበሃል ኣብ ህይወቱ ከይምኮሮ ከዓኒ ዝኸፍሎ ዋጋ ብዙሕ እዩ። ምናልባት ከምኡ ዓይነት ተመክሮ ኣብ ህይወቱ ተተመኪሩ ከዓኒ፣ ኣብ ህይወቱ ኣብ ውሽጡ ዝፈጥረሉ መስበርቲ፣ ኣብ ውሽጡ ዝፈጥረሉ ጓሂ ብዙሕ እዩ። ስለዚ ሰብ ብዝተኻእሎ መጠን ኩሉ ግዜ ዝፅዕሮ ነገር ተደሃልዩ ኮይኑ፣ ጥዑይ ዝኾነ ርክብ፣ ጥዑይ ዝኾነ ዝምድና ክፈጥር እዩ። ስለምንታይ ተዳኢልና? ንኸምኡ ስለ ዝተፈጥረ። እዚ ንብሎ ዘለና እዚ ትራማ ዝበሃል፣ እዚ ስነ ኣእምራውን ስምዒታውን ማህሰይቲ ንሰብ እንታይ እዩ ዝገብሮ? ከይተፈለጦ ካብ ገዛ ርእሱን ካብቲ ኣብ ከባቢኡ ዘሎ ሕብረተሰብ ይንፅሎ እዩ፣ ወይ ድማ ዲታች ክኸውን እዩ ዝገብሮ። ወይ ድማ at the end of the day ብዛዕባ ሓደ ነገር፣ ብዛዕባ መቑሰልቲ፣ ብዛዕባ ማህሰይቲ እንተ ደኣ ተዛሪብና፣ ኣብ መጨረሻ ብዛዕባ ምንጻል ወይ ድማ ብዛዕባ ዲታችመንት ክንዛረብ ናይ ግድነት እዩ። ብኻልእ ኣባህላ ሓደ ሰብ ብሓደ ትራማ ምስ ሓለፈ ካብቲ ዝሓለፎ ትራማ ዝተላዕለ ናይ እንደገና ናይ ምእማን ዓቕሙ ወይ ድማ ናይ ምእማን ክስታዩ ስለ ዝትንከፍ፣ ጥዑይ ዝኾነ ዝምድና ንኸይገብር ኣብ ህይወቱ ዝፈጥሮም መንደቓት ወይ ከዓኒ ኣብ ህይወቱ ዝፈጥሮም ዎልስ ኣለዉ። እንደገና መታን ከይህሰ፣ እንደገና መታን ካልእ ሰብ ካልእ ሕማቕ ነገር መታን ንኸይገብሮ ኣብ ህይወቱ ዝፈጥሮም መናድቕ ኣለዉ። እዞም መናድቕ ድማ ነቲ ሰብ ዲታች ይገብርዎ፣ ከም ዝንጸል ይገብርዎ። ሓደ ሰብ ድማ ክንጸል ተደኣ ጀሚሩ ናብ ሕውየት ክመጽእ ኣይክእልን። ብኻልእ ኣባህላ ብጥቕልል ዝበለ ነዚ ሓሳባት ክጥቕልላ እሞ ንዓኺ ክህበኪ። እቲ ማህሰይቲ ዝበሃል፣ እቲ መቑሰልቲ ዝበሃል ዝበዝሕ ግዜ ኣብ ዝምድና እዩ ዝፍጠር። ኣብ ዝምድና ምናልባት ተደኣ ብስድርኡ ዝተዓመፀ ኣሎ፣ ብኣዕሩኽቱ ዝተዓመፀ ኣሎ፣ ብኣስራሒኡ ዝተዓመፀ ኣሎ፣ ብኣዕሩኽቱ ብመሓዝኡ ዝተዓመፀ ኣሎ። እዚ ኩሉ ምዕማፅ ዝበሃል፣ እዚ ኩሉ ማህሰይቲ ዝበሃል፣ መቑሰልቲ ዝበሃል ዝበዝሕ ግዜ ኣብ ዝምድና እዩ ዝፍጠር። ኣብ መጨረሻ ከዓ ብዛዕባ ሕውየት ክንዛረብ ተደኣ ኮይና ከዓ እቲ ሕውየት ዝበሃል ከዓኒ ኣብ ዝምድና እዩ ዝኸውን፣ ኣብ ምትእስሳር እዩ ዝኸውን። ሕጂ በቲ ሓደ ወገን እዚ ኣባና ዝረአ ብዙሕ ምክፍፋል፣ እዚ ብዙሕ ዘይምቅብባል፣ እዚ ብዙሕ ምድፍፋእ፣ በቲ ሓደ ሸነኽ ናይቲ ዝሓለፍናዮ ኣሉታዊ ዝኾነ ተመክሮ ውፅኢት እዩ። በቲ ካልኣይ ሸነኽ ከዓ ናብቲ ሕውየት ዝበሃል ከዓ ንኸይንመፅእ ካብቲ ዝኽልክለና ዘሎ ከም ሓደ ቅዲ ህይወት ሒዝናዮ ዘለና ነገር እዩ። ስለዚ at the end of the day ናብ ሕውየት ክንመፅእ ተደኣ ኮይና ብዛዕባ ኮኔክሽን፣ ብዛዕባ ምትእስሳር፣ ብዛዕባ ዝምድና ክንዛረብ ናይ ግድነት እዩ። ምክንያቱ እቲ ሕውየት ዝበሃል ኣብ ዝምድና ስለ ዝኸውን። Yes, we need each other. Exactly. We need each other. And yes, and just let me say, ሓንቲ ነገር ክውስኸላ ደለ ኣለኹ ነታ ኢልካያ ዘለኻ። And this is ካብ you know ማህሰይቲ ኣብ ዓለም ደሎ እዩ ምሽ? ንዓና ንደቂ ሰባት ጥራሕ ዘይኮነስ ዋላ ንኣኒማልስ፣ ንዝኾነ ማለት እዩ ኣብ ዓለም ዘሎ ድነብር ማለት እዩ ኣብ ኩልና። ሕጂ I'm gonna say the difference እቲ ንዓና ከዓኒ ካብቶም ኣኒማልስ ዋ እንስሳታት ድፈልየና ማለት እዩ። ሕጂ remember this example እንድሕር ንኣብነት ሕጂ ሓንቲ እንስሳ ከም ዝበልናዮ ከዓኒ እዚ ሓንቲ እንስሳ ኣብ ጫካ እንድሕር ከድካ ማለት እዩ፣ እንድሕር ተኣሽሙ ዋላ ቪክቲም ኮይና ዋላ እቲ ተኣሽሙ ኮይና እንድሕር ትህደን ኣላ ወይ ዝኾነ ነገር እንድሕር ኣጥቂዕዋ፣ ዝኾነ ሰብ፣ ዝኾነ ወይ ሰብ ከማን ዝኾነ ፀላኢ፣ ዝኾነ ዋላ how do you say ኣንበሳ ዋላ let's just say ሓንቲ ዓጋዜን ነይራ፣ ኣንበሳ እንድሕር ከጥቅዓ ኣቢሉ ትጎይ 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 እሞ and ትብል ማለት እያ፣ ተምልጥ፣ right? ተምልጥ። What happens ኣብዚ ናሽናል ጂኦግራፊ ገለ ነገር እንስሳታት፣ thank you Daniel, thank you so much. So ኣብዚ ናሽናል ጂኦግራፊ ገለ እንድሕር ሪኢኹሞ እንታይ ይገብሩ እዞም እንስሳታት? Once ምስ ኣምለጡ ካብቲ ፀላኢኦም ወይ ካብቲ ተኣሽሙ ካብቲ ናቶም ደሃድኖም ዘሎ ማለት እዩ፣ what happens? Do you see them? ትርእይዎም ዶ ከምዚ ኢሎም ክብሉ ከለዉ? ሸይክ ይገብርዎ፣ right? ሸይክ ይገብርዎ ምስ ወፁ ካብቲ እንታይ ይበሃል፣ ካብቲ እንስሳ ምስ ኣምለጡ ካብኡ ቢለ they shake themselves to go back ናብቲ ዝነበርዎ rhythm፣ ናብቲ ዝነበርዎ ተኣሽሙ ማለት እዩ ክምለስ። They shake it, okay? And then shake ገይሮሞ ናብ ተኣሽሙ ይኸዱ ማለት እዩ። They just continue ይኸዱ ማለት እዩ፣ ይቕፅሉ። ግን ንሕና ደቂ ሰባት እንታይ ንኸውን? እቲ ትራማ ምስ ኮና፣ okay? እቲ ትራማ ምስ መፀና ማለት እዩ ወይ ምስ ወረደና፣ እቲ ተመክሮታት ማለት እዩ፣ እቲ ተመክሮታት ሕማቅ ተመክሮታት ምስ በለና እንታይ ንኸውን? ክንዲ ከምቲኦም እንስሳታት ይሃድንዎን ነይሮም። ምስኦም ኣምሊጦም ምስ ኣምለጡ ሸክ ገይሮም ከም ብሓድሽ መሊሾም ይብሉ ማለት እዩ። ንሕና ግን እንታይ ንኸውን? ስታክ ንኸውን፣ ንሽከል ማለት እዩ። ንሽከል እሞኒ ሽዑ ካብኡ ንቅድሚት ክንከይድ ኣይንኽእል ኢና። ኣብ ድሕሪት ጥራሕ ደው ኢልና ማለት እዩ። ኣብ ተሸኺልና ናይ ዝሓለፈ፣ ናይ ዝሓለፈ። ሃይ መፅያ። Oh, she wants to say hi. Okay, Heidi. Okay. Sorry, guys. Yes, so ካብ ሓያል ተሃድም እሞ፣ thank you፣ መን ሽሙ፣ ተሓድም እሞኒ ሃዲማ እታ እንስሳ ከዓኒ እንታይ ትገብር? ሸክ ኢላ፣ እንኳዕ ወፃኹ ካብዚ ኢላ ትብል ማለት እዩ። ግን ኣብ ናትና ትራማ ከዓኒ እንታይ ይኸውን? ዋላ ምስ ወፃና ነቲ ሕማቕ ነገር፣ ነቲ ሕማቕ ተመክሮ ምስ ወፃናዮ፣ ኦኬ፣ ሸክ ጌርና ክንዲ ነብሎ we get stuck ወይ ከዓኒ ኣብኡ ንትከል ማለት፣ ንሽከል ማለት እዩ። ኦኬ፣ then our mind ከምዚ ዝበልናዮ ኣእምሮና፣ ኣተሓሳስባና፣ our body, what did we say? ኣካላትና ማለት እዩ፣ ኣካላዊ and then መንፈሳዊ too ስታክ ኮይና ኣለና፣ ኣብኡ ተሸኪልና ኣለና ማለት እዩ። እዚ ከዓኒ ናብ ከይንጓዓዝ ከይንስጉም ንቕድሚት የብለና ማለት እዩ፣ ይሸኽለና። So ሽዑ ኣብ ህይወታዊ፣ ኣብ ሪሌሽንሽፕ ዝምድና ድዩ፣ ኣብ ናይ ከምዚ ሆሊስቲክ ዝበልናዮ ከዓኒ፣ ኩልንተናዊ ዲና ዝበልናዮ፣ ኩልንተናዊ ከዓኒ ፀገም ንረክብ ማለት እዩ። ብኩሉ ማለት እዩ። ኣብ ናይ ሪሌሽንሽፕ ድዩ፣ ዝምድና ድዩ፣ ዋላ ምስ ገንዘብ ድዩ፣ ዋላ ምስ ኮኔክሽን ምስ እግዚኣብሄር ተኣሽሙ ድዩ፣ ብኩሉ ማለት እዩ። ምስ ኩሉ ሲ፣ ዋላ ምስ መግቢ ድዩ፣ ምስ ጥዕና ትበልዖ መግቢ ድዩ፣ ኩሉ ነገር ዲስሬጉሌት ንኸውን ማለት እዩ። ኦኬ፣ because we're stuck. ኦኬ፣ ስታክ ኮይና ኢና። So that's እዚ ሰሙን እዚ እንታይ ክገብር ቀንየ ማለት እዩ? መሰጅ ክሰድድ ቀንየ ከምዚ፣ how do you say፣ ኣብ ተኣሽሙ ኣብ ፌስቡክ፣ we have to let go፣ ክንሰዶ ኣለና። ኦኬ፣ ብቐዳማይ ብዛዕባ ምንታይ ተዛሪብና? ብዛዕባ ስቶሪ ቴሊንግ ወይ ከዓ ብዛዕባ ናይ ምድረ ባይታና ክንዛረብ፣ ብዛዕባ ታሪክና፣ ታሪክ ህይወትና፣ ትድሕለፍናዮ ሽግራትን ተዛሪብና። We let go. Let go ማለት እንታይ ማለት እዩ? ስደዶ ማለት ረስዓዮ ማለት ኣይኮነን። Let it go ማለት ና ረስዓዮ፣ ግን open your mouth and let your story be told. እቲ ናትካ ታሪክ ሲ open your mouth and ተኣሽም ማለት እዩ፣ ተዛረበሉ። ኦኬ፣ ሪሊስ ግበሮ። እንታይ ተዛርብና? ከውኒ ሪሊስ ምስ ገበርካዮ፣ ምስ ተዛረብካሉ፣ እቲ ታሪክካ ዝወስዶ ነገር የለን፣ ድብል ነገር ኣለን። ግን እቲ ኣብቲ ታሪክ ወይ ኣብቲ ስቶሪ ኮኔክት ኮይኑ ዘሎ እቲ፣ እንታይ ኢና ድበልናዮ፣ እቲ ፀልማት ወይ እቲ ኩሉ ሽግራት ንብሎ ዘለና፣ እቲ ዲፕሬሽን፣ ኩሉ ነገር እሱ እንዳተኸደ እንዳተቐንጠጠ ይኸይድ ኢና ብቐዳማይ፣ ራይት? እንዳተቐንጠጠ ይኸይድ እሞ ሽዑኡ ምስ ምንታይ እቲ፣ የስ፣ ድሕረ ባይታ እንታይ ኢኻ ተሪፍካ ሽዑ? እታ ስቶሪ ጥራሕ፣ እቲያ ሂስትሪ ወይ እታ ታሪክካ ማለት እዩ ተሪፋ። ንዓኣ ከዓ እታ ታሪክካ ከዓ ተቐቢልካ በዚ እንደ ሓሊፈ፣ የስ፣ ሕማቕ እዩ ነይሩ ግን I'm still standing ኢልካ ማለት እዩ። እዚ ኩሉ ሓሊፈ ሲ ኣብዚ በፂሐ ኣለኹ። And then እቲ ሸይም ድበልናዮ፣ እቲ ኩሉ ነገር እቲ ሕማቕ ድበልናዮ ማለት እዩ፣ እቲ ሸይም፣ እቲ፣ I don't know ብትግርኛ እንታይ እዩ። Exactly፣ ኣንፍሶ። Thank you. Let go፣ ኣንፍሶ ማለት እዩ። ራህዋ፣ thank you. ኣንፍሶ ማለት እዩ። ና let go ረስዓዮ ዘይኮነሲ let it release it፣ ኣንፍሶ። And then እቲ ሕሕማቑ ንዕኡ ተተሓሒዝዎ ዘሎ እቲ ሕሕማቕ ነገራት ይኸይድ ምሽ? እስኻ ሽዑ ምስታ ናትካ ታሪክ ተቢልካ ኣለኻ ማለት እዩ። You make peace ምስኣሲ፣ ምስታ ናትካ ታሪክ ሕማቕ ድበልካ ኣላ ምስኣ ሰላም ጌርካ ኣለኻ ማለት እዩ። ስለምንታይ? ድናይ ኣይኮንካን፣ ከምዚ ደይኮነ ድናይ ኣይኮንካን ትገብሮ ዘለኻ። እዚኣ ናተይ ታሪኻ ኢልካ ዳሕራይ ከምዚ ዝበልናዮ ከዓኒ ተደጋጊምካ ክትብሎ ከለኻ እቲ ሕሕማቑ ከዓኒ እንዳኸደ ይኸውን እሞ ምስታ ናትካ ታሪክ ሰላም ጌርካ ተኣሽሙ ተብል ማለት እዩ። ተዘራሪብናላ ማለት እዩ። እዚ ኮኔክሽን ንብሎ ዘለና ከዓኒ ወይ ዝምድናዊ ዲና ንብሎ ዘለና፣ እቲ ኮኔክሽን ከምዚ ዝበልካዮ ብጣዕሚ ኣድላይ ምዃኑ ሲ we cannot say more። ብጣዕሚ ኣድላይ እዩ። ስለምንታይ? ከም ዝበልናዮ፣ የስ፣ ብሰብ ሕማቕ ዝመፀና መብዛሕትኡ ግዜ፣ ናቹራል ከ ኣሎ ማለት እዩ። ካብ ብተፈጥሮ ዝመፅእ ከማን ኣሎ ማለት እዩ። ናብ ትራማ ደብለና ከም ዝበልናዮ ምንቅጥቃጥ መሬት ኣሎ፣ ማይ ብዙሕ መፅዩ፣ ኩሉ ነገር ኣሎ ምሽ? Yes, don't forget. What did you say? Don't forget, think, but forgive them. Yes. We talked about ቅድሚ ሕጂ ብዛዕባ forgiveness ተዛሪብና ነርና። And ኩሉ ግዜ ብዛዕባ forgiveness, everybody፣ ኩሉ ሰብ different ኣሽሙ እዩ ዘለዎ። But forgiveness ንዓኻ እዩ፣ ንዓኻ እዩ ማለት እዩ፣ right? ዝምድና፣ connection፣ ዝምድና። Yes, thank you. ንዓና እዩ forgiveness ማለት እዩ። እሱ ከዓኒ እቲ forgiveness ከዓኒ መጀመርያ ክንቅበሎ ኣለና እቲ ናትና story ማለት እዩ፣ እቲ ናትና ታሪክ ተቐቢልና ኣቢልናሉ። Then እቲ forgiveness ወይ ይቕሬታ ምሃብ ድዩ ተኣሽሙ ምስ ኣበልና ከዓኒ ንዓና ኢና። እቲ forgiveness ንገብሮ ንዓና እዩ እምበር ንካልኦት ኣይኮነን እዩ። Because think about it፣ እስኻ forgive ጌርካዮም ዲኻ፣ forgive ኣይገበርካዮም ዲኻ፣ እቲ ሰብ ዝሃሰየካ ድዩ ገለ still ናብርኡ ይነብር ኣሎ፣ right? Nothing. እስኻ ግን እስኻ ንነብስኻ ኢኻ ኢልካ ኢኻ forgive ትገብሮ። Forgive ማለት ኳ release፣ ካብቲ ናትካ bondage ኣቢልካ ዘሎ release ኢኻ ትገብሮ ንነብስኻ ኢኻ። Okay, you take your power back. እቲ ሓይልኻ ትወስዶ ምሽ፣ release ማለት እዩ። ኣብቲ ትሕቲ ናይቲ ሰብ ድዩ ናይቲ situation ናይቲ ኩነታት ደበለካ ድዩ ኣብ ትሕቲኡ የለኻን ማለት እዩ እምበረይ forgive ማለት ነቲ ሰብ ነፃ ስደዶ ማለት ኣይኮነን። ንነብስኻ ኢኻ ነፃ ትሰዳ ዘለኻ ማለት እዩ። But that's, yes, that's one of them. Forgiveness is ብጣዕሚ ተኣሽሙ ኣገዳሲ፣ ግን ንዓኻ እዩ። We have to remember ንዓና እዩ እምበር ነቲ ካልእ ሰብ ኣይኮነን። Because እቲ ካልእ ሰብ ሲ still እስኻ forgive ጌርካዮ ግበርካዮን ክነብር እዩ። They go on, their life goes on. ንሕና ኢና stuck ኮይና ተሻኺልና ተኣሽሙ ነብል ዘለና። So go ahead, sorry, go ahead. Yeah. I just wanted to add. ከም ዝበልክዮ ሲ ሓቂ እዩ። መቸም ሰብ ናይ ህይወቱ፣ እንታይ ክንብሎ፣ ናይ ህይወቱ fulfillment፣ ናይ ህይወቱ fulfillment ሲ ኣብ በይኑ ይኮነን ድፍፀም፣ ኣብ ሓደ ዓንኬል ሕብረተሰብ እዩ ድፍፀም። ከምዚ ኣቐዲምና ዝበልናዮ ብዙሕ ግዜ እውን ደጋጊምና ንብሎ ዘለና፣ ካብቲ ሓደ እሞ ከዓኒ ቀንዲ ናይ ትራማ፣ ናይዚ ንብሎ ዘለና ማህሰይቲ መቕሰልቲ ሳዕቤን፣ ነቲ ሰብ ክስታይ ከም ዝፍለ ወይ ድማ ዲታች ከም ዝኸውን እዩ ዝገብሮ። ሕጂ እቲ ገሊኡ መቸም ካብ ኣምላኽ ዲታች ይገብረና እንዲ፣ ካብ ኣምላኽ ከም እንፍለ ገብረና እዩ። እቲ ገሊኡ ካብ ገዛ ርእስና ከም እንፍለ ይገብረና እዩ። እቲ ካልእ እውን ካብኡ ሓሊፉ እውን ካብቲ ኣብ ከባቢና ዘሎ ሕብረተሰብ እውን ክስታይ ክንገብር ይገብረና እዩ፣ ክንፍለ ክንንፀል ይገብረና እዩ። ከምቲ ዝበልናዮ ከዓ እቲ ሕውየት ዝበሃል ከዓ ኣብ በይንኻ ክትነብር ከለኻ ዝኸውን ኣይኮነን። ዝበዝሕ ግዜ ሰብ ምስ ተሃሰየ ዝበዝሕ ግዜ ሰብ እዩ ዝፀልእ። ኣብ መንጎ ሕብረተሰብ ክነብር እዩ ዝፀልእ። ወይ ከዓ ገሊኡ እውን ከዓኒ ስቲል ኣብ መንጎ ሕብረተሰብ እንዳነበረ ከሎ ርእሱ ብብዙሕ ነገር ስለ ዝሽፍና ወይ ድማ ርእሱ ብብዙሕ ነገር ስለ ዝሓብኣ ኣብ መንጎ ሕብረተሰብ እንዳነበረ ከሎ በይኑ ዝነብር ሰብ ከ ኣሎ። ብብዙሕ ተኸቢቡ ከሎ፣ ብዙሕ ሰብ ከቢብዎ ከሎ፣ ኣብ ብዙሕ ጫውጫው ዘለዎ፣ ብዙሕ ድምፅታት ኣብ ዘለዎ ቦታ እንዳሃለዎ ከሎ ስቲል ሎንሊ ዝኾነ ሰብ ኣሎ፣ ወይ ከዓኒ ኣብ ፅምዋ ዝነብር ሰብ ኣሎ። እቲ ፅምዋ ከዓ ንገዛ ርእሱ ናብ ዝገደደ ፀልማት፣ ናብ ዝገደደ ጭንቀት፣ ናብ ዝገደደ ቅዛነት፣ ናብ ዝገደደ ምረት፣ ናብ ዝገደደ ቅሬታ ይወስደካ ደኣ እምበር ናብ ሕውየት ኣየምፀካን እዩ። ስለዚ ብዛዕባ ሕውየት ክንዛረብ ተደኣ ኮይና መቸም ኣብ ዝሓለፈ እንታይ ኢልና ኣለና? እቶም ኣርባዕተ ብእንግሊሽ the four R's ዝበሃሉ፣ ብትግርኛ ከዓ እቶም ኣርባዕተ ም፣ መሙሚማሜ ም ዝበሃሉ ኣለዉ እንዲዮም። ሕጂ ሓደ እቲ ምግንዛብ ዝበሃል ኣሎ፣ ወይ ከዓ እቲ ምርዳእ ዝበሃል፣ ኣንደርስታንዲንግ ዝበሃል ኣሎ፣ which is ትራማ ሲ፣ ትራማ ዝንዛረበሉ ዘለና ትራማ እንታይ ምዃኑ መጀመርያ ክትርድኦ ክትክእል ኣለካ። እቲ ምርዳእ፣ እቲ ምግንዛብ ንብሎ ማለት እዩ። እቲ ካልኣይ እቲ ምልላይ ዝበሃል፣ ምልላይ እቲ ሪያላይዜሽን፣ እቲ ትራማ ዝበሃል ሲ ናቱ ምልክት፣ ትራማ እንታይ ምዃኑ ምስ ፈለጥካ፣ ምስ ተረዳእካ፣ እቲ ናቱ ምልክት። ኣብ መንጎ ደው ኢልካ ኣለኻ፣ ደው ኢላ ኣላ። Oh, hold on. ኣብ ምግንዛብ ምርዳእ ኣለና። እወ፣ እቲ ካልኣይ ሲ You're coming. ኣብ ምርዳእ ምግንዛብ ደው ኢልና ኣለና። So ቀፅለልና። መፅእ ኣለኹ። Hello. Can you show? Yeah, I can see you. ገምጥላ ናብቲ ሓደ ግበሮ because ተቢልካ ኣለኻ። There you go. Okay. Yes. Yes. ደንጉዩ ድመፅእ ዘሎ። Yes. Or maybe ናተይ እውን ክኸውን ኣሎ። Okay. ሞ ናተይ maybe. Okay. It could be ናተይ ካ። It could be ናተይ። I don't know. ደው ኢልካ so ኣይበልኩኻን። Okay. Maybe ናተይ ጥራሕ እዩ። Okay, okay. ኣብ መንጎ ደው ኢልካ so it could be ናተይ ካ ክኸውን ይኽእል እዩ። But ኣብ ምግንዛብ ወይ ምርዳእ ደው ኢልና ኣለና ማለት እዩ። ሕጂ እታ Oh, ኣይከድካን። Okay. ኣነ ናተይ ማለት እዩ። እታ ምግንዛብ፣ እታ ምርዳእ ዝበልናያ እንታይ ኢልና ኣለና? ትራማ ዝበሃል ሲ እንታይ ምዃኑ ምፍላጥ። መቸም ዝሓለፈ ብዙሕ ግዜ ብዛዕባ ትራማ ተዛሪብና ኣለና እንዲና። እቲ ናይ ትራማ ትርጉም ብገለ ሸነኽ ተረዲእኩም ክኸውን ተስፋ ንገብር። ካብኡ ሓሊፉ ሽዑ እቲ ካልኣይ እቲ ምልላይ ዝበሃል ወይ ድማ ሪኮግናይዝ ምግባር ዝበሃል ከዓኒ ከም ካልኣይ ስቴፕ እዩ። ንሱ ከዓኒ እቲ ምልክታት ወይ ድማ እቲ ሕላገት፣ ሲምፕተምስ ናይ ትራማ እንታይ ምዃኑ ክትፈልጦ ኣለካ ጥራሕ ዘይኮነ ኣብ ህይወትካ ክግለጽ ከሎ ከምዚ ፒን ፖይንት ክትገብሮ ክትክእል ኣለካ። እቲ ሳልሳይ ሽዑ ምላሽ ምሃብ እዩ፣ እቲ ሪስፖንድ ዝበሃል። እዚ ሪስፖንድ ዝበሃል ከዓኒ ነቲ ትራማ ዝበሃል ምርዳእ፣ ነቲ ናቱ ምልክታት ወይ ድማ ነቲ ናቱ ሕላገት ምልላይ ጥራሕ ዘይኮነስ ናብ ሕውየት ገጽካ ንክትመጽእ ሲ ምላሽ ወይ ድማ ግብረ መልሲ ክትህብ ኣለካ ወይ ድማ ፍቓድካን ተግባብሮኻን ወይ ድማ ግብርኻን ክትገልጽ ኣለካ። እቲ ኣብዚ ሳልሳይ ደረጃ ካብቲ እንገብሮ ሓደ መቸም ዝሓለፈ ብዛዕባ ታሪኽካ ምንጋር፣ ብዛዕባ ስቶሪ ቴሊንግ ተዛሪብና ኣለና ኣብ ዝሓለፈ። ስቶሪ ቴሊንግ እንታይ ማለት እዩ፣ ጥቕሙ እንታይ እዩ ተዛሪብና ኣለና። ብፍላይ ከይጠቐስክዋ ዝሓልፍ ኣብታ ከምታ ላስት ታይም ዝበልክዎ ማለት እዩ፣ ኣብታ ዌብሳይት ኣብ ቤተፈውሲ.com እንተ ደኣ ከይድኩም ታሪኽካ ንገር፣ ሼር ዩር ስቶሪ ትብል ሓንቲ ሊንክ ጌርና ኣለና። ስለዚ ሓደ ፕላትፎርም ኣዳሊና ኣለና። ታሪኹ ዝሓለፎ ታሪኽ ዝሓለፎ ይኹን ስቲል ብሕጂ ዝሓልፎ ዘሎ ክነግር ፍቓደኛ ዝኾነ ሰብ እንተ ደኣ ሃልዩ ኣብ ቤተፈውሲ.com ናብ ዝብል ከይዱ ኣብታ ሼር ዩር ስቶሪ ትብል ዘላ ኣብኣ ከይዱ ዝሓለፎ ታሪኽ ወይ ድማ ዝሓለፎ ድሕረ ባይትኡ ኣሕፅር ኣቢሉ ክዛረብ ወይ ድማ ክነግረና ይኽእል እዩ። ንምንታይ እዩ ታሪኽካ ምንጋር ቀዳማይ ስጉምቲ ናይ ሕውየት ዝበልናዮ ምኽንያት ስለምንታይ እዩ? ካብ ቦታ ውርደት፣ ሕፍረት፣ ካብ ቦታ ፍርሒ ናብ ቦታ ተስፋን ሓይልን ፀዓትን ክንሰጋገር ስለ ዝገብረና። ከም ዝበልክዮ እቲ ይኺድ ሕደጎ ዝበሃል፣ እቲ ሌት ኢት ጎ ኢልኪ ዝተዛረብክሉ በዚ ታሪኽካ ብምንጋር እዩ ዝጅምር። ሕጂ ኣብ ዝሓለፈ ዳርጋ 2 ሰዓት ሙሉእ ስለ ዝተዛረብናሉ ናብኡ እንተዘይተመለስኩ ፅቡቕ እዩ። ግን እቲ ቀዳማይ ስጉምቲ ናይ ሕውየት ኢልናዮ ዘለና እንታይ እዩ? ታሪኽካ ምንጋር እዩ። ቴሊንግ ዩር ስቶሪ ኢልና ዝሓለፈ ተዛሪብናሉ ኣለና። ታሪኹ ክነግረና እሞ ከዓ ካብኡ ይኺድ ክሓድጎ ዝደሊ፣ ንሕና እውን ኣንቢብና ሰሚዕና፣ ሰሚዕኹም ክትረብሑ ትደልዩኹም ዝብል ሓው ወይ ሓብቲ ተዳሃልዩ ኮይኑ ኣብ ቤተፈውሲ.com ከይዱ ታሪኹ ሼር ክገብር ይኽእል እዩ። Actually, we are so excited. ማለት ናይ ብዙሕ ሰብ ታሪኽ ክንሰምዕ ብጣዕሚ ተሃንጢና ኣለና። እቲ ታሪኽካ ምንጋር ከዓ ክልተ ጥቕሚ ስለ ዘለዎ፣ ነቲ ዝነግር ሰብን ነቲ ዝሰምዕ ወይ ድማ ነቲ ዘንብብ ሰብን ጥቕሚ ስለ ዘለዎ፣ ካብኡ ሓሊፉ ግን ሰብ ናብ ሕውየት ገፁ ክፈልቕ እንተ ደኣ ኮይኑ፣ ናብ ሕውየት ገፁ ክዓቢ እንተ ደኣ ኮይኑ፣ ኣብ በይኑ ክሓዊ ኣይክእልን እዩ፣ ወይ ድማ ኣብ በይኑ ነቲ ናይ ሕውየት መገዲ ክኸዶ ኣይክእልን እዩ። ሓጋዚ፣ ደጋፊ፣ መጓዕዝቲ፣ መጓጅምቲ ሰብ የድልዮ እዩ። ኣብዚ ናህና ሕብረተሰብ ስክፍታይ፣ ንእግረ መገደይ ስክፍታይ ክገልፅ እንተ ደኣ ኮይኑ፣ እቲ ሰብ ናብ ሕውየት ገፁ መታን ንክኸይድ ጥዑይ ዝኾነ ርክብ ወይ ድማ ምትእስሳር ዘለዎ ኮሚኒቲ ወይ ድማ ሕብረተሰብ ዘይምህላው እዩ። ኣብዚ ከድካ ከድካ እቲ ዘለና ናህና ኮሚኒቲ ወይ ድማ እቲ ናህና ሕብረተሰብ ብጣዕሚ ዝተፈላለየ ንሓድሕዱ ብዝግባእ ጥዑይ ዝኾነ ሄልዚ ብዝኾነ መገዲ ዘይተኣሳሰረ ሕብረተሰብ እዩ ዘለና። ካብቲ ዘገርም ማሕበረ ኮም ይኹን እዚ ቸርች፣ ናብ ቸርች ዋላ ከይድካ ዋላ ናብ ካልእ ናይ ሃይማኖታት ክፍሊ እንተ ደኣ ከይድካ ሓደ ጥዑይ ዝኾነ ክስታይ የብላን፣ ሕብረተሰብ የብልና። ስለ ዝኾነ ከዓኒ እቲ ሰብ ናብ ሕውየት ገፁ ክፈልቀሉ ዝኽእል ጥዑይ ዝኾነ ባይታ የብልና። ግን ከም ዝበልናዮ ከዓ እቲ ፈውሲ ዝበሃል ኣብ ህይወትና ክንምኮሮ እንተ ደኣ ኮይና ኮኔክሽን፣ እዚ እንታይ ዝበሃል፣ እዚ ምትእስሳር ዝበሃል፣ እዚ ርክብ ዝበሃል ኣገዳስነት ኣሎ። መቸም ብዛዕባ ርክብ ክንዛረብ እንተ ደኣ ኮይና ክንሓብኦ ዘይንደሊ ወይ ድማ ብሽ ከምዚ ፕራዮሪታይዝ ክንገብር ኣለና እንድዩ። ደፊኒትሊ እቲ ናህና ርክብ፣ እቲ ናህና ምትእስሳር መጀመርያ ምስ ፈጣሪና ምስ ኣምላኽ እዩ ክጅመር ዘለዎ። ግን ኣብኡ ግን ዝውዳእ ኣይኮነን። ሓደ ሰብ ምስ ኣምላኹ ፅቡቅ ዝኾነ ምትእስሳር፣ ፅቡቅ ዝኾነ ዝምድና ሃልይዎ ማለት ንሱ ብባዕሉስ እኹል እዩ ዝብል ምርዳእ የብለይ። ዋላ እውን ከም ኩሉ ግዜ እውን ንብሎ ኣምላኽ እውን ብሰብ ስለ ዝሰርሕ ምሳኻ ኮይኑ ናይ ልብኻ ተካፍሎ፣ ናይ ልብኻ ነጊርካዮ ዝፀረካ፣ ኣብ መገዲ ዘሳልየካ ሰብ የድልየካ እዩ። ምናልባት ሓደ ሰብ ክኸውን ይኽእል እዩ፣ ምናልባት 10 ሰብ ክኸውን ይኽእል እዩ። ከም ዝበልናዮ እቲ ዝያዳ ዝምረፅ ሕብረተሰብ ክኸውን ከሎ እዩ። ምክንያቱ ኣብ ሕብረተሰብ ብዙሕ ሪሶርስስ ስለ ዘሎ፣ ጥዑይ ዝኾነ ሕብረተሰብ ወይ ድማ ጥዑይ ዝኾነ ዓንኬል ሕብረተሰብ ክርከብ ከሎ እቲ ዝዓበየ ትዕድልቲ እዩ። ግን ኣብዚ ሎማዓንቲ ኢምፋሳይዝ ክንገብራ ንደሊ ነገር ተሃልዩ፣ ትራማ ዝምድና ናይ ምግባር ዓቕምኻ ይትንክፍ እዩ። ብዛዕባ ቻይልድ ትራማ፣ ብዛዕባ ናይ ቆልዑት ትራማ ክንዛረብ ከለና ላስት ታይም እንታይ ኢልና ኣለና? ቆልዓሲ ምስ ተወልደ መጀመርያ ክዓቢ ከሎ ካብ ወለዱ ዝደልዮ ነገር ተደኣ ሃልዩ ምክንኻን እዩ። ስለምንታይ ተደኣ ኢልና ብምክንኻን ኣቢሉ እዩ ንስድርኡ ትራስት ዝገብሮ ወይ ድማ ንስድርኡ ዝኣምኖ። ዝግባእ ፍቕርን ምክንኻን ተደኣ ሂቦሞ ንስድርኡ ትራስት ይገብሮም፣ ይኣምኖም። በቲ ሓደ ሸነኽ ከዓኒ ኣክንዲ ፍቕርን ፅቡቅ ዝኾነ ምክንኻንን ከዓኒ ነግለክት፣ እዚ ሸለል ምባል፣ ካልእ ማልእ ካልእ ፀርፊ ማህረምቲ እንተ ደኣ እንዳሃብዎ እንተ ደኣ ዓብዮም ከዓ ነቲ ናይ ምእማን ዓቕሙ ስለ ዝትንከፍ፣ ከምኡ መጠን ድማ ዝምድና ናይ ምግባር ዓቕሙ እንዳተተንከፈ እዩ ዝኸይድ። ወይ ድማ ኩሉ ግዜ ክስታይ እዩ ዝኸውን፣ ልሕሉሕ እዩ ዝኸውን። ከምቲ ኣብ ቆልዑት ከምኡ ድማ ኣብ ዓበይቲ ኣዳልት ምስ ኮንካ እውን ኣብቲ ምስ ዓበኻ ኣብ ዝገጥመካ ትራማ እውን እቲ ዝገጥመካ ትራማ ዝምድና ናይ ምግባር ዓቕምኻ እዩ ዝትንክዮ። ንዕኡ እዩ ዘፍርሶ፣ ንዕኡ እዩ ዘባላሽዎ። ስለዚ ዝበዝሕ ግዜ ብትራማ ዝሓለፉ ሰባት ኣብ ክልተ ነገር ኢና ንረኽቦም። ወይ ጥዑይ ዝኾነ ዝምድና ኣብ ዘይብሉ ኢንቫይሮንመንት እዮም ዝነብሩ፣ ወይ ከዓኒ ንበይኖም ተነፂሎም ኣብ ናይ በይኖም ዓለም እዮም ዝነብሩ። ስለምንታይ ተደኣ ኢልና ትራማ ዝበሃል ከምኡ ስለ ዝገብረካ፣ ወይ ኣብቲ ሄልዚ ጥዕና ኣብ ዘይብሉ ዝምድና ወይ ድማ ርክብ ክትነብር እዩ ዝገብረካ። ሌትስ ሰይ ብብዙሕ ግዜ ብትራማ ዝሓለፈት ሓፍቲ ንበል እንተ ደኣ ሃልያ ኮይና፣ ብድሕሪኡ ሱቕ ኢሉ ዝዕምፃ፣ ዝፀርፋ፣ ዝሃርማ፣ ዘቋሽሻ ሰብኣይ ክትነብር ምንም ኣይመስላን። ምክንያቱ እቲ ከምኡ ዓይነት ኢንቫይሮንመንት ንዓኣ ኣይዲያል እዩ። ካብኡ ክትሃድም ኢላ እውን ብዙሕ ግዜ ኣይትፍትንን እያ፣ ኣንለስ ዝሕግዛ ሰብ ረኺባ እሞ ካብኡ ዘህድማ ሰብ ተዘይረኺባ ማለት እዩ። ስለዚ ንዝምድና ልብና ዝተኸፍተ ክኸውን ኣለዎ። ቀሊል ኣይኮነን። ሓንሳእ ምስ ተሃረምና ልብና ስለ ዝዕፆ እንደገና ልብና ክንከፍት ክንሽገር ናይ ግድነት እዩ። ግን ኣማራፂ ከም ዘይብልና ግን ክንፈልጥ ኣለና። እቲ ናይ ሕውየት መገዲ ገፅና ክንከዶ እንተ ደኣ ኮይና፣ ናብ ሕውየት ገፅና ክንፈልቕ እንተ ደኣ ኮይና፣ ዝምድና ዝበሃል፣ ርክብ ዝበሃል ኣገዳስነት ኣለዎ። እቲ ርክብ ክንገብሮ እንመርፆ ሰብ ወይ ድማ እቲ ርክብ ኣብቲ ክንከዶ እንደሊ ጉዕዞ ክሕግዘና ኢልና እንመርፆ ሰብ ናይ ብሓቂ ተጠንቂቕና ክንመርፆ ይግብኣና እዩ። ግን በይንና ክንከዶ ከም እንይንኽእል ወይ ድማ በይንና ክንከዶ እንኽእል ጉዕዞ ኣዝዩ ሓፂር ጥራሕ ከም ዝኾነ ክንፈልጥ ግን ይግብኣና እዩ። ስለዚ ትራማ ኣብ ርክብ እዩ ዝኸውን ዝበዝሕ ግዜ፣ ብዘይካቲ ተፈጥራዊ ዝኾነ ትራማ ማለት እቲ ናቹራል ዝኾነ ትራማ ገዲፍና ማለት እዩ። እቲ ከምቲ ዝሓለፈ ዝበልናዮ ብሞራል ኢቭል ዝመፅእ ትራማ እንተ ደኣ ኮይኑ ኣብ ርክብ እዩ ዝኸውን። ግን ከዓ ካብቲ ዝገርም ከዓኒ እቲ ሕውየት ዝበሃል ከዓ ኣብ ርክብ ስለ ዝኸውን ንርክብ ልብና ክንከፍት ክንክእል ኣለና። ብፍላይ ከዓ ሕብረተሰብና ናብ ሕውየት ክመፅእ ዝደሊ ሰብ እንተ ደኣ ሃልዩ ኮይኑ ጥዕና ዘለዎ ዓንኬል ሕብረተሰብ ኣብ ምህናፅ ኣዝዩ ክፅዕርን ክፅዕትን ኣለዎ። ምክንያቱ እቲ ፈውሲ ዝበሃል ኣብ ዓንኬል ሕብረተሰብ ወይ ድማ ኣብ ዝምድና ስለ ዝኸውን። ናባኺ ኣዲ ሓፍቲ። Yes, no, ብጣዕሚ you said it all። ኩሉ ኢልካዮ ማለት እዩ። ብጣዕሚ ኣድላይ ከም ዝበልካዮ እቲ ህስየትን እቲ ተኣሽሙን ከም ደቂ ሰባት ማለት እዩ ብሰባት እዩ መብዛሕትኡ ግዜ ብቶም ደቐርቡና እዩ ከማን ድኸውን መብዛሕትኡ ግዜ። ስለምንታይ? That's just a human nature anyway. Okay? መብዛሕትኡ ግዜ ምስቲ ትራኸቦ ምስቲ ተኣሽሙ እዩ ማለት እዩ። And then ከም ዝበልካዮ ከዓኒ እቲ ሕዌት ናብቲ ሕዌት መንገዲ እንድሕር ክንከይድ ኮይና ከዓኒ ሰብ ክህልወና ኣለዎ። ከም ዝበልኩ በዚ ትማሊ ሓደ ኤግዛምፕል ይብለካ ነይረ ማለት እዩ። ሓንቲ ሰበይቲ ሲ ኣገዳሲ ክንዲ ምንታይ ኣገዳሲ ከም ዝኾነ ሲ ኤግዛምፕል ወይ ኣብነት ክበኩም ደልየ ማለት እዩ። ከምዚ especially ናይ ትራማ ታሽሞ ናይ ትራማ ሕውየት ከምዚ ሪካቨሪ ወይ what did we say መሳልል ሕውየት ክንጅምር ከለና ሰብ ከም ደለና ሲ ብጣዕሚ 110% ሰብ የድለና እዩ። ስለምንታይ? ኣብቲ መጀመርያ ግዜ ክንርድኦ ኣለና when it comes to ናይ ትራማ ንሕውየት ወይ እቲ መሳልል ሕውየት ንብሎ ዘለና ኣብ ዝኾነ ነገር ዋላ when you know ፅዕርካ ክትሰርሕ ከለካ ገለ everything ዝኾነ ነገር ቅድሚ ፅቡቅ ምዃኑ ቅድሚ ብትግርኛ you can help me out before it gets better it gets worse ማለት እዩ። Especially ናይ ትራማ ክንዛረብ ከለና before it gets better it gets worse እንታይ ማለት እዩ? ቅድሚ tell me ኣብ ብትግርኛ let me know ኣብዚ before it gets better it gets worse and ስለምንታይ እሱ? Okay፣ ቅድሚ ፅቡቅ ናይ ትራማ ስራሕ ክትገብር ከለካ ማለት እዩ ኩሉ ነገር ከም ዝበልና እቲ ስቶሪ ክትነግሮ ከለካ እቲ ተደጋጊምካ እቲ ታሪክካ ወይ ባይታ ሽሙ ክትነግሮ ከለካ እቲ ታሪክ ሂወትካ ክትነግሮ ከለካ ከም ዝበልናዮ እቲ እንዳሓመካ እዩ ድኸይ ማለት እዩ። It gets worse before it gets better። ስለምንታይ? እቲ ኩሉ እቲ ኣታች ኮይኑ ዘሎ ንዕኡ ተተሓሒዝዎ ዘሎ ሕማቕ ነገራት ሕማቕ ስምዒታት ይወፅእ ኣሎ ማለት እዩ። እንታይ ትኸውን ኣለካ? ዲታክስ ኢኻ ትኸውን ኣለካ ማለት እዩ። Okay, I don't know ዲታክስ እንታይ እዩ ብትግርኛ but you're detoxing ማለት እዩ። ካብቲ እቲ ኩሉ ሕማቕ ነገራት ንዕኡ ተተሓሒዝዎ ዝነበረ እንዳተዛረብካዮ ክትከይድ ከለካ እሱ ይኸይድ ኣሎ ማለት እዩ። ዲታክስ። Okay, our body ነብስና እቲ ኣካላትና ዲታክስ ይገብር ምሽ? ዲታክስ ኣሽሙ እንድሕር ከይድና ከምኡ ከዓ ኣእምሮና ከዓኒ ዲታክስ ይኸውን ኣሎ ማለት እዩ። እቲ ስምዒታትና ከዓኒ ዲታክስ ይኸውን ማለት እዩ። ካብቲ ንሕና ነዛረቦ ታሪክ ካብቲ ነብለ ትምረዝ I don't know. Thank you. I don't know. Anyway, ዲታክስ ንኸውን ኣለና። እቲ ሕሕማቑ ይኸይድ ኣሎ። That's why እሱ ስለ ዝኾነ እኳ ኢኻኒ ተኣሽሙ እንዳፈኾሰካ ይኸይድ because ይኸይድ ስለ ዘሎ። Okay፣ መመሊሽካ እንዳተዛረብካሉ እንዳተዛረብካሉ ክትከይድ ከለካ እንዳኸደ እቲ ሕሕማቑ እቲ ፀፀልማቱ ስለ ድቕንጠጥ ካብኡ ሽዕኡ you're just left እታ ስቶሪ ወይ እታ ታሪክካ ጥራሕ ኢኻ ተሓቢንካ ምስታ ታሪክካ ማለት እዩ ተኣሽሙ ኣለካ ማለት እዩ። ምስኣ ጥራሕ ሓደ ኮይንካ ኣለካ። This is mine ናተይ ታሪካ እዚኣ ኢልካ ማለት እዩ ተብል። So let's detox እቲ ኩሉ ሕማቕ ነገራት። Let's let it out, let it go, release it። ኣንፍሶ እቲ ሕማቑ ነንፍሶ። Okay፣ እቲ ፀፅቡቁ ምእንቲ ክኣቱ ማለት እዩ። ስለምንታይ እቲ ፀልማት እንድሕሪ ይኸይድ ኣሎ፣ እቲ ፀልማት እንድሕሪ ይኸይድ ኣሎ፣ እቲ how do you say light፣ እቲ ብርሃን ከዓኒ፣ እቲ ብርሃን ከዓ ክመፅእ ማለት እዩ። ኦኬ፣ መንገዲ ደይብሉ ሓሳብ ንሓስብ ነርና፣ ጭንቀት፣ ኩሉ ነገር ሪሊስ ምስ ገበርናዮ፣ ምስ ተተንፈስናዮ፣ እቲ ታሪክ ህይወትና ምስ ተተንፈስናዮ፣ ሽዑ እንታይ ክኸውን? እቲ ፀፅቡቅ ተኣሽሙ ማለት እዩ። ንቅድሚት ንብል፣ ዝመፅእ ህይወትና ብፅቡቅ ንሪኦ ማለት እዩ። So ኩሉ ግዜ ብጣዕሚ እዚ ከዓኒ let me go back ናብቲ ናይ ኮኔክሽን ወይ ናብቲ ናይ ሕብረተሰብ ተኣሽሙ ማለት እዩ። ምርኻብ ተኣሽሙ ስለምንታይ ኣገዳሲ? ኣብ ትራማ ወርክ ወይ ከዓ ኣብዚ ናይ መሳልል ሕይወት ክንከይድ ከለና ሰብ የድልየና እዩ። ኩሉ ሰብ ኣየድልየናን እዩ። ብዙሕ ሰብ ኣየድልየናን እዩ። ግን ሓደ ክልተ ሰብ ምሳና ክህልው ኣለዎ። ከም ዝበልክዎ it gets worse before it gets better. So ኣብቲ ወርስ ታይም ክንከውን ከለና፣ ኣብቲ ሕማቅ ግዜ ክንከውን ከለና ሰብ ከድልየና ኣለዎ። ምሳና ዓንዲ ሕቆና ድኾነና ማለት እዩ። እቲ ሕማቅ፣ እቲ ዲፕሬሽን ድበልናዮ፣ እቲ ጭንቀት ዲገለ ድበልናዮ ክንብሎ ከለና፣ ወይ ከዓኒ እቲ ሪሊፍ ክንብሎ ከለና፣ ሪሊፍ ክንገብሮ ከለና፣ እቲ ፍላሽባክ ኩሉ ነገር ክመፅእ ከሎ፣ because yes it does፣ እቲ ፍላሽባክ ድበልናዮ ቅድሚ ሕጂ ይመፅእ እዩ ኩሉ። እቲ ኩሉ ድቃስ ዝኸልኣካ ገለ ኩሉ ይመፅእ እዩ። ስለምንታይ? ዲታክስ ስለትገብሮ ዘለካ ይወፀልካ እዩ ዘሎ ማለት እዩ። So ሰብ የድልየና ኣብዚ ሕጂ ግዜ። ኩሉ ሰብ ኣየድልየናኒ፣ ግን ንኣምኖ ሰብ you have to have ሓደ ሰብሲ ንኣምኖ ሰብ ክህልወና ኣለዎ። Maybe ሓውና ሓፍትና ክኸውን ኣይክእልኒ፣ even ዓርክና ክኸውን ኣይክእልኒ፣ ድኾነ ነገር anyway፣ ዋላ ፓስተር ድዩ ዋላ ቀሺ ድዩ ዋላ ክኸውን ይኽእል እዩ፣ እንድሕር ንኣምኖ ኮይና ማለት እዩ። ኣብዚ ናይ ሕብረተሰብና ከዓ ሓንቲ ነገር we'll talk about ወረ፣ ሓደ መዓልቲ ብዛዕባ ወረ ክዛረበ። But anyway፣ ሓደ ሰብ ሒዝ ነቲ ናትካ ዝነገርካዮ ሲ ከይዲ ወረ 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 ደይዘርኣልካ ማለት እዩ። Because a lot of people ታሽሙ sometimes ይፈርሑ ወይ ታሽሙ ከይዛረቡ። ስለምንታይ? ኣብዚ ዝተዛረብዎ ዋላ ዓርከይ ኢሎም ዝተዛረብዎ፣ ኣሚኖም ዝተዛረብዎ ሲ ኣብ ካልእ በፂሑ ይፀንሖም፣ right? And for me ከምኡ እንድሕር ኮይኑ it's not a good friend ማለት እዩ። Okay, my friend ኢለ እንድሕር ንዓያ my friend ኢለ ኩሉ ነገር እንድሕር ኢለካ ወፂ ካባኻ ከይድሎ፣ that's not a good friend according to me ማለት እዩ። In order እስኻ ናተይ ፍረንድ፣ ኣብቲ ሰርክል ናተይ ፍረንድ ክትኣቱ we have to have ተኣሽሙ ማለት እዩ። We have to have trust ተኣሽሙ ከሎ፣ especially ኣብዚ ግዜ እዚ ከዓኒ ሰብ እንድሕር ኣሚንካ፣ እንድሕር ነጊርካ እዚኣ እታ ፀገመ ኢሉ ሲ ከይድካ ኣይትዝርኣሉ ንኻልእ ማለት እዩ። Okay፣ እንድሕር ንዓኻ ተኣሽሙ so የድልየና እዩ። ስለምንታይ? እቲ ኩሉ ዲታክስ ክንገብር ከለና፣ እቲ ኩሉ ሕማቅ ክስምዓና ከሎ ሰብ የድልየና እዩ። ኣጆኻ፣ ኣጆኻ፣ ኣጆኺ፣ you're almost there, it's okay፣ ዲታክስ ኢኻ ትኸውን ዘለኻ። እዚ ከዓኒ that's why ከዓኒ እቲ ንብሎ ዘለና እቲ ትምህርቲ ወይ እዚ ትምህርቲ ንብሎ ዘለና ከዓኒ first of all ከመይ ጌርና ከነላልዮ እቲ ሲምፕቶም፣ እቲ ምልክታት ናይቲ ትራማ ከመይ ጌርና ከነላልዮ። ሓደ ሰብ እንድሕር ኣብ ናይ ከም ዝበልናዮ ናይ መስተ ድዩ ናይ ድራግ ድዩ ዓለም እንድሕር ኣትዩ ኣሎ፣ maybe ንርኣዮ ብዲፍረንት፣ ብዝተፈለየ ዓይኒ ንርኣዮ። እዚ ሰብ እዚ ሲ እንታይ ሽግር እዩ ሕሊፉ እሞኒ እቲ ንሪኦ ማለት እዩ። ከምኡ ስለ ዝኾነ ኢና እዚ ንምህር ዘለና ማለት እዩ። ነቲ ኮሚኒቲ ወይ ነቲ our social ታሽ ማለት እዩ ንምህር ዘለና ነቲ ሕብረተሰብና። ስለምንታይ? ንዓኻ ጥራሕ ደይኮነሲ be your brother's keeper, okay, be your sister's keeper, okay። ንዓና ጥራሕ ደይኮነሲ ካልእ ሰብ ኣነ እንድሕር ሕማቕ ነገር ኣቢልኒ፣ ብሕማቕ ነገር ከይደ እንድሕር ንዓኻ ነጊረካሲ፣ እዚ ንዛረቦ ዘለና እዚ ትምህርቲ እዚ ሲ ፈሊጥናዮ ካልእ ሰብ ክመፀና ከሎ ኦኬ ነብሎ ማለት እዩ። ንሪኦ ምሽ፣ ዋ እዚ ሰብ እዚ ፀገም ኣለዎ እዩ፣ ብኸመይ ክብሎ ኣለኒ፣ ብኸመይ ክሕግዞ ኣለኒ ማለት እዩ። ምሕጋዝ ከዓ መብዛሕትኡ ግዜ just እንድሕር ሰሚዕናዮም ነቲኣ ናቶም ታሪክ ታሽምናቲ ታሪክ ህይወቶም ክነግሩ ከለዉ that's number one እያ ማለት እዩ። ስለምንታይ? ከምቲ ዝበልናዮ ሪሊስ ይገብርዎ ኣለዉ ወይ የንፍስዎ ኣለዉ ማለት እዩ። Okay, so please be your brother's keeper, be your sister's keeper ማለት እዩ። ኣብቲ ክደሊና ከለዉ ሰባት ንሕና ክንህሉ ኣለና። ስለምንታይ? ኩልና ደቂ ሰባት ኢና፣ ኩልና ነንሕድሕድና ንዳለ ኢና ማለት እዩ። በይንኻ ላዕሊ ክትከይዳ ትኽእል ኢኻ። በይንኻ። There is no way, there is no way በይንኻ ኣብ ላዕሊ ክትከይድ ኣይትኽእልን ኢኻ። በይንኻ ካብ ትራማ ወይ ካብ ዝተኣሽሙ ንብሎ ዘለና ክትሓዊ ኣይትኽእልን ኢኻ። Because isolation ወይ በይንኻ ተነፂልካ ከም ወዲ ናብራ ኣይተብልን ኢኻ። Because ከም ዝበልናዮ we're social beings, we need each other, okay? ከም ሰብ ኩልና ብሓደ ክነብል ኣለና። We're social beings ከምኡ ኢና ማለት ነንዶ ንሕናሲ ዋላ እቶም animals ዋላ እቶም እንስሳታት ኩሎም ኩሉ ግዜ ብሓንሳብ ክኾኑ ኣለዎም። So please ኩልናሲ ብሓደ ክነብል ኣለና። Be your sister's keeper, be your brother's keeper ማለት እዩ። Detox. ኣብታ I don't know ከመይ ተረዲእኩም። ኣብታ Go ahead, sorry. Go ahead. ካብተን Yes. እንታይ ኢልና ኣለና ኣብተን መሳልል ኢልና ዝጠቐስናየን ሲ ምግንዛብ፣ ምርዳእ ኢልና ኣለና። ሽዑ ምልላይ፣ ብድሕሪኡ ግብሪ እቲ እንታይ ዝበሃል ምላሽ ምሃብ ምስ በልና ኣብ ራብዓይ ምክልኻል ወይ ድማ ምቅላስ እዩ። እዚ ምክልኻል ምቅላስ እንታይ ማለት እዩ? እቲ ንፅቡቕ ኢልካ ዝሓሰብካዮ ተመሊሱ መታን ከይጎድኣካ፣ ብካልእ ኣባህላ re-traumatize መታን ንኸይትኸውን ክትጥንቀቕ ኣለካ። ናትካ ዶብ ውሑስ ክትገብሮ ኣለካ ዝብል ኣገዳሲ ራብዓይ ነጥቢ እዩ። ከም ዝበልክዮ መቸም ንኩሉ ሰብ ኣይትኽፈትን ኢኻ፣ ንኩሉ ሰብ ኣይትነግርን ኢኻ። ኩሉ ሰብ ክሕግዘካ ኣይ ክትጠልብ የብልካ። ምክንያቱ ገሊኡ ዓቕሙ ዘይብሉ ኣሎ፣ ገሊኡ እሙን ኣይኮነን፣ ገሊኡ ዝግደስ ኣይኮነን፣ ንምሕጋዝ ልቢ ዘለዎ ኣይኮነን። ካብዚ ኩሉ ግን ምሽ ብሰይፍ ዝኾነ መገዲ፣ ውሑስ ብዝኾነ መገዲ መገድኻ ከሳልዩኻ ዝኽእሉ ሒደት ሰባት ኢኻ ክትመርፅ ዘለካ። ምክንያቱ at the end of the day re-traumatize እውን ክትከውን ስለ ትኽእል እና እውን ክትህሰስ ስለ ትኽእል፣ ይኣምኖ ኢልካ ዝቐረብካዮ ሰብ ወይ ከዓኒ ይሕግዘኒ እዩ ኢልካ ዝቐረብካዮ ሰብ ወይ ከዓ የመኽረኒ እዩ ኢልካ ዝቐረብካዮ ሰብ ወይ ከዓኒ እዚ ሲ ኣብ ኩሉ መገይ accountable ክገብረኒ ይኽእል እዩ፣ ምሽ ሓላፍነት እውን ከሰክመኒ ይኽእል እዩ ኢልካ ዝኣመንካዮ ሰብ እውን ክወግኣካ ስለ ዝኽእል፣ እንደገና re-traumatize ንክትከውን ክገብረካ ስለ ትኽእል፣ ኣብቲ ክሕግዘኒ ወይ ድማ ኣብቲ ከሳልየኒ ኢልካ እቲ ትመርፆ ሰብ ብጥንቃቐ ክኸውን ኣለዎ። ምክንያቱ ከም ዝበልናዮ እቲ ራብዓይ re-traumatize እውን ከይትኸውን ክትጥንቀቕ ስለ ዘለካ፣ ክትቃለስ ስለ ዘለካ፣ ገዛ ርእስኻ እውን ክትከላኸል ስለ ዘለካ። በቲ ሓደ ሸነኽ ከዓ መቸም ክስታይ እንዲና ንብል ዘለና፣ ንክትፍወሲ ገዛ ርእስኻ ክፉት ክትገብር ኣለካ፣ ገዛ ርእስኻ ክትረአ ከተፍቅድ ኣለካ። Which is vulnerability ንብሎ ማለት እዩ። እዚ power of vulnerability ንብሎ፣ እዚ ሓይሊ ኣብ ገዛ ርእስኻ ክትረአ ከተፍቅድ ከለኻ ዘሎ ሓይሊ ኢና ንዛረብ ዘለና። መቸም ናብ ፈውሲ ክትመፅእ እንተ ደኣ ኮይንካ መጀመርያ ገዛ ርእስኻ ክትረአ ከተፍቅድ ኣለካ። ሓባእ ፈውሱ፣ ሓባእ ቁስሉ ሓባእ ፈውሱ እዩ። ገዛ ርእስኻ ክትረአ ከተፍቅድ ኣለካ። ብካልእ ኣባህላ vulnerable ክትከውን ኣለካ። In a way ሲ ቁሉዕ ክትከውን ኣለካ። ንመን ኢኻ ቁሉዕ ትኸውን? ንመን ኢኻ ገዛ ርእስኻ ከተርኢ ከተፍቅድ ዘለካ? ናይ ብሓቂ ጥበብን ምስትውዓልን ይሓትት እዩ። At the end of the day ግን ናብ ሕውየት ገፅና ንክንመፅእ እንተ ደኣ ኮይንና ግን ገዛ ርእስና ቁሉዓት ክንገብር፣ ገዛ ክንረአ ከነፍቅድ ኣለና። ምናልባት እዛ ኣቫታር ትብል ሙቪ ርኢኽያ እንተ ደኣ ኮይንኪ፣ ኣብኣ ሓንቲ ቃል ደጋጊማ ደጋጊማ ዝብልዋ ቃል ኣላ። እሳ ከዓ እንታይ እያ? "I see you" ይብሉ እዮም ብዙሕ ግዜ። "I see you." "I see you" ማለት ዓሚቕ ዘረባ እዩ፣ ኣዝዩ ከቢድ ዘረባ እዩ። መቸም ሕጂ በዛ ቴክኖሎጂ ይርእየኪ ኣለኹ እንዴ፣ ግን እንታይ ይስማዓኪ ኣሎ ግን ኣይፈልጥን እየ። ምሻሉ ከምዚ ብዘረባይ ትሕጎስ ኣለኺ ዲኺ ኣይትሕጎስን፣ መዓስ እዩ ዘቋርፅ ዲኺ ትብልኒ ዘለኺ ወይስ ደሓን ይቐፅል ዲኺ ትብልኒ ዘለኺ፣ ገለ ዝፈልጦ ነገር የለን። እርእየኪ ኣለኹ፣ ግን ወላ ሓደ ኣባኺ ዝኸውን ዘሎ ግን ዝፈልጦ ነገር የለን። እታ "I see you" ትብል ዝሓለፈ ኣብ ውሽጢ እቲ ሰብ ዘሎ ገድሊ፣ ኣብቲ ውሽጢ ሰብ ዘሎ ስምዒት ክትፈልጥ ምኽኣል። እዚ ክስታይ ንብሎ ማለት እዩ። እዚ ኢምፓቲ ንብሎ ማለት እዩ። ድንጋፀ ንብሎ። ነቲ ሰብሲ ክትሪኦ ክትክእል ኣለካ። ከምቲ ዝበልናዮ ከዓ ብትራማ ዝሓለፈ ሰብ ዝበዝሕ ግዜ ሰብ ኣይርድኣለይን እዩ ኢሉ ስለ ዝሓስብ፣ ሰብ ኣባይ ዝኸውን ዘሎ ኣባይ ዝወረደ ኣይርድኣለይን እዩ ኢሉ ስለ ዝሓስብ ዝበዝሕ ግዜ ኢንቪዚብል ዝኾነ እዩ ዝመስሎ፣ ዘይረአ ኮይኑ እዩ ዝመስሎ። ዘይረአ ኮይኑ ክመስሎ ከሎ ከዓኒ ኣብ ብሕታውነት እዩ ዝነብር፣ ኣብ በይኑ እዩ ዝነብር፣ ኣብ ፅምዋ እዩ ዝነብር። እቲ ፅምዋ ከዓ ናብ ዝገደደ ፀልማት እዩ ዝወስዶ። ለንቅነ ተዘይተጋጊ ኣብ ኤውሮፓ፣ ተዘይተጋጊ ኣብ ዓዲ እንግሊዝ ዝኾነ ሓደ ዘሕዝነኒ ታሪክ ሰሚዐ ኣለኹ። ክልተ ኣዝዮም ብዕድመ ንኡሳት መንእሰያት ክልተ ኣሕዋትና ገዛ ርእሶም የሕሊፎም ሲ ሰሚዐ ኣለኹ። They committed suicide. ኦኬ፣ ኣይሰማዕኽዎን ኣነ፣ ኣይሰማዕኽዎን ኣለኹ። ኣዝየ መቸም ብዙሕ ግዜ እንዲ ከምኡ ዓይነት ድስማዕ ዘሎ ናይዞም መንእሰያት ኣሕዋትና ዝኾንዎ ምስ ሰማዕኩ ኣዝየ ሰንቢደ። ክሓስቡ ከለዉ ስለምንታይ ክሳዕ ክንድዚ ተስፋ ቆሪፆም፣ ክሳዕ ክንድዚ ኣብ ፀልማት ተሸሚሞም ገዛ ርእሶም ሲ ታሪኮም ብምሕላፍ ገዛ ርእሶም ክድምድምዎ ወሲኖም እንተ ደኣ ኢልና፣ ኣብ ሓሳባቶም እንታይ ዝብል ስለ ዝሰዓሮም እዩ። ኣነ ዝርእየኒ ሰብ የለን፣ ዝርዳኣለይ ሰብ የለን፣ ካብዚ ኮይነዮ ዘለኹ ዘውፀኒ ዝኽእል ወላ ሓደ የለን ኢሎም ስለ ዝሓሰቡ፣ እዚ ምርዳእ እዚ ስለ ዘሸነፎም እዮም እዞም ሰባት እዚኦም ክሳዕ ክንድዚ ናብ ፀልማት ተሸሚሞም። በቲ ሓደ ወገን ከዓ ሰብ ይርእየኒ ኣሎ፣ ይርዳኣለይ እዩ፣ ክሓቑፈኒ ይኽእል እዩ፣ ከሳልየኒ ይኽእል እዩ፣ ኩሉ ግዜ ኣብ ጎነይ ክኸውን ይኽእል እዩ ዝብል ተስፋ ኣብ ውሽጡ እንተ ደኣ ኣትይዎ ከዓ ዝስምዖ ፀዓት ኣሎ። ስለዚ ድማ ሰብ ሰብ ዘድልዮ ከም ዝበልክዎ ግን ከዓኒ ሳምሃው ግን ብገለ ሸነኽ ግን ክንረአ ከነፍቅድ ኣለና። እቲ ፓወር ኦፍ ቮልነራቢሊቲ ንብሎ ማለት እዩ። ኦፍ ኮርስ ሪስኪ ድዩ? ሪስኪ ድዩ? ሪስኪ እዩ። ምክንያቱ ኣነሲ ንስኺ ክትርእይኒ ኢለ ገዛ ርእሰይ ምስ ከፈትኩ፣ ክረአ ፍቃደኛ ምስ ኮንኩ፣ ናትኪ ግብረ መልሲ እንታይ ምዃኑ ኣይፈልጦን። ክትድንግፀለይ ክትቅበለኒ ዲኺ ወይስ ብዝኾንክዎ ክተቋሽሽኒ ኢኺ? ናትኪ ግብረ መልስስ ኣይፈልጦን እየ። ብእምነት እየ ክገብሮ ዘለኒ። It is risky። ግን ከዓኒ ሪስክ ከይወሰድካ ከዓ ናብ ሕውየት ከዓ ኣይምፃእን እዩ። ዝበዝሕ ግዜ ሰባት ገዛ ርእሱ ኣዩ ከዓ ዘየፍቅዱ እሞ ናብ ሕውየት ገፆም ከይመፁ እንታይ ስለ ዝኾኑ እዮም እንተ ደኣ ኢልና ስለ ዝፈርሑ እዮም። ኣነስ ንመሓዛይ ምስ ነገርክዎ፣ ኣነስ ንዓርከይ ምስ ነገርክዎስ ሽዑ እንታይ ክብለኒ እዩ? ብዛዕባይ እንታይ ክሓስብ እዩ? ብድሕሪኡ ኸ ከምዚ ሕጂ ዝቕበለኒ ዘሎስ ክቕበለኒ ድዩ ዝብል ፍርሒ ኣለዎ ሰብ። ስለዚ ካብ ምንጋር ዘይምንጋር ይመርፅ። ከምቲ ዝበልናይ ከዓ እቲ ዘይምንጋር ከዓኒ ናብ ዝገደደ ሕፍረትን ፀልማትን ፍርሕን ይሸመካ፣ ኣብኡ ስታክ ክትከውን ይገብረካ እምበር ናብ ሕውየት ገፁ ኣየምፀካን እዩ። ስለዚ in a way we have to take a risk። ሪስክ ክንወስድ ክንክእል ኣለና። ዝኣመንካዮ ፓስተርካ ከምቲ ዝኣመንካዮ ከይፀንሓካ ክእል እዩ። ግን ኩሉ ሰብ ግን ከምኡ እዩ ማለት ግን ኣይኮነን። ሳምሃው እንተ ደኣ ብምስትውዓልን ብጥንቃቐን ብጥበብ እንተ ደኣ ጌርካዮ ሓደ መስተውዓሊ ሰብ ትረክብ ኢኻ። ብጣዕሚ። ከም ሕብረተሰብ ንሕና ከዓ ከም ሕብረተሰብ መቸም ኣብዚ እዋን እዚ መን እዩ ዝሕገዝ፣ መን እዩ ክሕግዝ፣ መን እዩ ክሕገዝ መቸም ክስታይ እንዲ ኩሉ ሰብ እንዲ ተሃሪሙ፣ ኩሉ ሰብ እንዲ መውቃዕቲ ዘለዎ፣ ኩሉ ሰብ እንዲ ቁስሊ ዘለዎ፣ ኩሉ ሰብ ዳርጋ ኩሉ ሰብ እንዲ ትራማታይዝድ ኮይኑ መን እዩ ክሕገዝ፣ መን እዩ ክሕግዝ ምናልባት ቁርብተይ ክንሽገር፣ ክንፈልጥ ክንሽገር ንኽእል ንኸውን። ግን ኣብ መንጎ ብዙሓት ግን ኣሎ ሓደ እሙን ሰብ። ኣብ መንጎ ብዙሓት ግን ኣሎ ሓደ ብድንጋፀ ልቡ ዝተመልአ ሰብ ግን ኣሎ። ነዚ ሰብ እዚ ክንረኽቦ ከለና ናይ ብሓቂ ኣትሪርና ክንሕዞ፣ ልብና ክንከፍተሉ፣ ገዛ ርእስና ከነርእዮ ፍቃደኛታት ክንከውን ኣለና። In a way ሲ yes, we have to take a risk። ምክንያቱ ሪስክ ከይወሰድካ ዝብፃሕ ነገር ስለ ዘየለ። ኦፍኮርስ በቲ ሓደ ወገን ክንጥንቀቕ ኣለና፣ እንደገና ሪትራማታይዝድ መታን ንኸይንኸውን ክንጥንቀቕ ኣለና። ንዝኾነ ነገር ንዝረኸብካዮ ሓላፍ መገዲ ነገርካ ኣይንገርን፣ ጥበብ ኣይኮነን እሱ፣ ምስትውዓል ኣይኮነን። እንተ ደኣ ናይ ብሓቂ ናብ ሕውየት ገጽካ ክትመጽእ እንተ ደኣ ኮይንካ፣ ከሳልየካ ዝኽእል፣ ልቡ ብድንጋጸ ዝተመልአ መስተውዓሊ ሰብ መቸም ኣምላኽ ከጓንፈልካ ክትጽሊ እውን ጽቡቕ እዩ። ግን we have to take a risk። እቲ power of vulnerability ዝበሃል፣ እቲ ገዛእ ርእስኻ ከተርኢ ኢልካ ፍቓደኛ ክትከውን ከለኻ ኣብኡ ዘሎ ሓይሊ ክርድኣና ኣለዎ። That's why እታ share your story ትብል ኣብታ ዌብሳይት ጌርናያ ዘለና ብዘይ ምኽንያት ኣይኮነን። Somehow we understand the power of vulnerability። ገዛእ ርእስኻ ከተርኢ ፍቓደኛ ክትከውን ከለኻ ዝልቀቕ ሓይሊ ኣሎ። ካባኻ ዝልቀቕ ጸልማት ኣሎ፣ at the same time ካባኻ ዝልቀቕ ከዓ ሓይሊ ኣሎ። ስለዚ let's take a risk። ብጥንቃቐ ክኸውን ኣለዎ፣ ብምስትውዓል ክኸውን ኣለዎ፣ ግን ከዓኒ let's take a risk። ሰብ ሰብ የድልዮ እዩ። ሕውየት ምስ ሰብ እዩ ዝኸውን። ከምቲ ዝበልናዮ ክንስሕቶ ዘይብልና ደረጃ ተዳ ሃልዩ፣ ርክብና መጀመርያ ምስ ኣምላኽ ክኸውን ዘለዎ፣ ግን ምስ ኣምላኽ ርክብ ስለ ዝገበርና ግን that is not the end፣ እሱ ውዱእ እዩ ማለት ግን ኣይኮነን። ምስ ከማና ዝበለ ሰብ ከዓኒ ጥዑይ ዝኾነ ርክብ እውን ክህልወና ኣለዎ። ሽዑ እዩ እቲ ናይ ሕውየት ነገርና ዝቀላጠፍ፣ ሽዑ እዩ እቲ ናይ ሕውየት ነገርና ዝቕልጥፍ። Go ahead, ኣድሕን። No, ብጣዕሚ። Let me go back. መጀመርያ you just touched something for me ማለት እዩ። ናይ ኣቫታር ኢልካ፣ that's my favorite movie, I mean, ever ማለት እዩ። ስለምንታይ? It's because of that ታሽምኻ I see you. When you say I see you, that means I see your struggles, I see what you're trying to do ማለት እዩ። And I use that a lot፣ ብዙሕ ማለት እዩ። That means ይርኢ ኣለኹ እቲ ናትካ ትገብሮ ዘለኻ። I send that a lot of message ብኸምኡ ማለት እዩ፣ because ይርእየካ ኣለኹ ማለት እዩ፣ ይዕዘበካ ኣለኹ፣ ይርኢ ኣለኹ እቲ ትህቦ ዘለኻ ተኣሽሙ። That's very ብጣዕሚ powerful message እያ፣ ብጣዕሚ powerful ተኣሽሙ እዩ ማለት እዩ። When you say I see you ክትብሎ ከለኻ ሲ ከም ዝበልኩኻ ውሽጢ ማለት እዩ፣ not just ከም ዝበልካኒ ኣነ ንስኻ ንረአ ኣለና ሕጂ እቲ struggle ዘለካ ሲ you're trying to ተብሎ ሲ I see you። እነት ኩልና ሲ ሰብ ክርእየና ኢና ንደል ዘለና፣ meaning especially ኣብ trauma recovery እንድሕር ታሽም ክትጅምር ኮንካ you want somebody to see you። ሰብ ሲ okay ርእየካ ኣለኹ ከም ዝበልካዮ፣ እዞም ኣሕዋትና ነብሶም ዝቐተሉ ማለት እዩ፣ they didn't see anybody seeing them። ሰብ ሲ ኣይርእየንን እዩ ዘሎ። That's the saddest። ተስፋስ ቆሪፅካ ማለት እዩ፣ you know፣ ተስፋስ ቆሪፅካ፣ there's no ሰብ ሲ ዝርእየኒ የለን። እዚኦም ሓደ ነገር ክንግንዘቦ ደልየ ዘለኹ ግን እዞም ኣሕዋትና እዚኦም ክንሪኦም ከለና ብህይወት maybe last week ምሳኻ ነይሮም፣ ፓርቲ ነይሮም፣ maybe ታሽሙ ማለት እዩ። That's why ኣብዚ ግዜ እዚ ብጣዕሚ ክንጥንቀቕ ኣለና። Okay፣ እቲ ሽግራት ናይ ሰብሲ ሒዝዎ እዩ ሰብ ኣቢል ዘሎ። መብዛሕትኡ ግዜ ከዓ ብትራማ ዝሓለፈ ታሽሙ ሒዝዎ ኣብ ውሽጡ ዋላ ኩሉ ግዜ እንታይ ይብል፣ ክዳን ተቐየረ፣ ገለ ተገበረ፣ ታሽሙ ተበለ፣ it doesn't matter። ማስክ እዩ እሱ፣ ከምዚ how do you say፣ ማስክ እዩ እምበረይ እቲ ውሽጡ ክረ I see you ዝብሎ ሰብ ደሊሎ ማለት እዩ። I see you፣ ይሪኦ ኣለኹ እቲ ተኣሽሙኻ። ኣብዚ ሕጂ ግዜ ከዓኒ ነንሕድሕድናሲ ከም ዝበልኮ we have to be, we need each other። ኩላህና፣ it doesn't matter በዚ ዲኻ በዚ፣ it doesn't matter እንታይ እዩ እቲ ናትካ እምነት ድዩ እቲ ናትካ ፖለቲካ view ድዩ፣ we need each other። ነንሕድሕድና ንደላለ ኢና። Okay, because በይነይ ኣይነ ከብላ it doesn't matter። ኩሉ ግዜ ከዓ እንታይ ብለኩም፣ it doesn't matter ክንደይ education ኣብዚ ሰቒልካ፣ ክንደይ ገንዘብ ኣለካ፣ ክንደይ ተኣሽሙ፣ it doesn't matter እንታይ ኣለካ። በይንኻ ተኾንካ እዚ ብጣዕሚ ሕማቕ፣ because that's isolation። በይንኻ ንውልቅኻ ኩሉ ግዜ ሕማቕ እዩ፣ because we're social beings። Social beings ስለ ዝኾነ እግዚኣብሔር ክፈጥረና ከሎ ንሓደ ሰብ ኢሉካ የበሎን፣ right? Okay፣ ንኣዳም እንታይ ኢልዎ? You need somebody else too ኢሉ፣ ምሳኻ ተድልየካ ካብ ጽምዋ ኢሉ። There's a reason why ታሽሙ እንተቢልና ማለት እዩ። Okay, so that's why በይንኻ ኮንካ ከብል ኣይክእልን እዩ። ከም ዝብለኩም ከዓኒ it's not መብዛሕትኡ ግዜ እንታይ ይኸውን ኣሎ ሕጂ እዞም ኣሕዋትና ሕጂ ከም ዝበልኩም ኣይሰማዕክዎን ነይረ ናይ ዝበልካዮ። ሕጂ ኣብ ከም ዝበልኩ ዋላ ዝሓለፈ ሰሙን ምስ ብዙሓት ሰባት ዋላ ነይሮም። ክኾኑ ይኽእሉ እዮም፣ ኣብ ሳዕስዒት ድዩ ኣብ ገለ ድዩ ኣብ ገለ፣ ግን ውሽጦም በይኖም እዮም ነይሮም። They gave up, okay? እቲ ተስፋ ቆሪፆም፣ that's it፣ እዚ ይሕሸና ማለት እዩ። That's ዝኸፍአ ነገር ማለት እዩ። እዚ ከዓኒ ንዕኦም ጥራሕ ዘይኮነሲ ነቲ ሕብረተሰብና ከማነይ ሸይሚ ማለት እዩ። ስለምንታይ ሰብሲ ምሳና ከሎ 10 ሰባት ዋላ ከለናዮስ በይኑ ተስፋ ቆሪፁ ክኸይድ ከሎ something is not right. We have to search ourselves. ኩሉ ግዜ ከዓ እንታይ ይብል? Search yourself. Are you being your brother's keeper? Search yourself. ነብስኻ ፈትሽ። እስኻስ ነቲ ሓውኻሲ ብድንጋፀ ዲኻ ትሪኦ ዘለኻ ወይስ እዚ ከምዚ እዩ፣ ከምዚ እዩ ብጃጅመንት ንጅምር ዘለና፣ ብሰይ ጃጅመንት ንብሎ ኢና ዘለና ማለት እዩ። እዚ ከምዚ እንድዩ፣ እዚ ከምዚ እንድዩ። እንድሕር እስኻ ነቲ ሰብ ድብለካ ዘሎ ትሪኦ ዘለኻ ካብ ሰብ ንታሕቲ እንድሕር ትብሎ ኣለኻ፣ ኦረዲ እስኻሲ ንነብስኻ እውን ካብ ሰብ ንታሕቲ ኢኻ ትብላ ዘለኻ። ስለምንታይ? እስኻ እንድሕር ትፈልጥ ኣለኻ፣ እስኻ እንድሕር ንዕኡ ካብ ሰብ ንታሕቲ ትብሎ ኣለኻ፣ you know፣ እስኻ ከዓ ካልኦት ንዓኻ እውን ካብ ሓየሉን ካባኻ ደበሉን ካብ ሰብ ንታሕቲ ከም ዝርእዩኻ። So search yourself. ነብስኻ ፈትና፣ ነንነብስና ፈቲና እንድሕር ኣነስ ብኸመይ ይሪኦ ኣለኹ ነዚ ሰብ እዚ፣ ይድንግፀሉ ኣለኹ ዶ፣ እዚ ድኾነ ኣለኹ ኢልና ነንነብስና ብነብስና ጀሚርና እንድሕር ኣቢልና እቲ ሕብረተሰብና እውን እንዳጠዓየ ክኸይድ ይኽእል እዩ ማለት እዩ። እምበር ሕጂ too much division, too much ምፍልላይ፣ ዋላ ኣብ ቤተክርስትያን ድዩ ምፍልላይ፣ ዋላ ኣብ ኩሉ ነገር ኣብ ኮሚኒቲ ድዩ ምፍልላይ፣ what's going on? We have to ንነብስና ክንሓት ኣለና። ኦኬ፣ ግን ከም ዝብለኩም ነንሕድሕድና ሲ እንድሕር እስኻ በይንኻ ኩሉ ነገር ሒዝካዮ ትጭነቕ ኣለኻ፣ ግን ምስ ፅባሕ ንግሆ ምስ ካልኦት ከይድካ ትዕንድር ኣለኻ ድዩ፣ ኣብ ፓርቲ ድዩ ኣብ ገለ ድዩ፣ ግን ኣብ ውሽጥኻ ከዓኒ ሓዘን ይስማዕ ኣሎ፣ something is not right. ኦኬ፣ ተኣሽሙ ኢኻ ትገብር ዘለኻ። You're putting mask ማለት እዩ። ኣነ በዛ ነብሰይ I don't want to put mask። ማስክ ገይረ ናብ ዝኾነ እቶም ፍሬንድስ ከምቲ ዝበልናዮ ቅድሚ ሕጂ፣ እቶም መሓዙተይ ትብሎም ዘለኻ፣ እቶም ምስኦም ትኸይድ ዘለኻ፣ ኦፕን ኮንካ እንድሕር ክትነግሮም ዘይትኽእል ኮንካሲ what's the point? እንታይ ደኣ እሞ ኣበይ ኣሎ እቲ ምሕዝነት፣ ኣበይ ኣሎ እቲ ርክብ፣ ጥዑይ ርክብ ንብሎ ዘለና? እንድሕር ምስቶም መዕሩኽትኻ ከለኻ፣ ምስቲ ሰብኣይካ ድዩ ሰበይትኻ ድዩ ተኣሽሙ ከለኻ፣ እንድሕር ሎንሊነስ ወይ እንድሕር በይንኻ ኮይንካ ዝስምዓካ ደለስ that's not healthy። ጥዕና ዘለዎ ርክብ ኣይኮነን። So let's be intentional። ጥዕናዊ ርክብ ዘለዎ ክንደሊ ክንክእል ኣለና። የስ ኣሎ፣ ብጣዕሚ ተኣሽሙ ክንብል ኣለና፣ ብጣዕሚ ክንጥንቀቕ ኣለና። ኦኬ፣ ግን sometimes you know ካብ ዓንዲርና ዓንዲርና ተኣሽሙ ገዛና ምስ ከድና ግን በይንና ኮይኑ ደብለና፣ we need to have ካብ ብዙሓት ፍሬንድስ ኣብ ፌስቡክ ድዩ ኣብ ገለ ድዩ ቁሩብ ክልተ ሰለስተ ፍሬንድስ ኣለውካ፣ ግን ኩሉ ግዜ ንዓቶም ከይድካ እንድሕር እቲ ጾርካ ክትብሎም ከተካፍሎም ትኽእል ኮንካ that's enough. That's ጥዕና ዘለዎ ርክብ ማለት እዩ እዚ። That's all. We need to make sure, we just need to make sure we're our brother's keeper. ነንሕድሕድና ሲ የድልየና እዩ ሰብ። በይንና ክንብል ኣይክእልና። በዚ ኺድ በዚ ኺድ it doesn't matter። ሰብ የድልየና እዩ ማለት እዩ። ደቂ ሰብ ኢና፣ ሰብ ከዓ የድልየና እዩ። ብዘይ ሰብ ክንብል ኣይንኽእልን ኢና ማለት እዩ። So ብጣዕሚ እዚ ኩሉ ዘሕዝን ዘሎ ሲ ብነብስና ክንጅምሮ ኣለና፣ ንዕኡ ክንፈትሖ ማለት እዩ። ኩሉ ግዜ እንታይ ብል ብነብስኻ እንድሕር ዝኾነ ቼንጅ ወይ ዝኾነ ፍሉይ ነገር ክትርኢ ኮንካሲ፣ ዝኾነ ፍሉይ ነገር፣ ዲፍረንት ነገር፣ ዝተፈለየ ነገር ባዕልኻ ክትጅምር ኣለካ ማለት እዩ። ብነብስኻ እትጅምር ኩሉ ግዜ። እታ ድንጋፀ እስኻ ደንግፀሉ ንኻልእ እሞ ሰብ ከዓ መልሹ። 'Cause ኩልና I guarantee you ኩሉ ሰብ he's wanting somebody to see them። ኩልና ማለት እዩ። ኦኬ፣ ዋላ ማስክ ጌርና ተኣሽም ተበልና ኩሉ ሰብ እዚ ንሪኦ ዘለና ሲ ብጣዕሚ ዘሕዝን እዩ ማለት እዩ። ብጣዕሚ ዘሕዝን እዩ ኣብ ኩልና ማለት እዩ። So ብነብስና ኢና ከዓኒ ና ጃጅመንት ገለ ደይኮነ ብነብስና ንጀምር። Anyway, go ahead, sorry. Yeah. No, no, you're right. You're right. ምሽ ከምዚ ብጣዕሚ ዘሕዝን። More than ever ልዕሊ ኩሉ ግዜ ሲ እዚ ዘለናዮ ግዜ እዩ ንሓድሕድና ንደላለየሉ ግዜ እዩ። ዋላ እኮ እቲ ንሓልፎ ዘለና ተመክሮ፣ እቲ ዘለና ሃዋህው ብኣንፃሩ እኳ ዋላ እንተኾነ ብዙሕ ምፍልላይን ብዙሕ ሻርነትን ዘለዎ ዋላ እኳ እንተኾነ ግን ብዙሕ ነገር ሓሊፍና ብብዙሕ ነገር ከዓ እንዲና ንሓልፍ ዘለና። ብዙሕ ሰብ ብዙሕ ነገር ሓሊፉ ብዙሕ ነገር ከዓ ይሓልፍ ኣሎ እንድዩ። እዚ ዘለናዮ እዋን፣ ዘለናዮ ግዜ ሲ ልዕሊ ዝኾነ ግዜ፣ ልዕሊ ዝኾነ ግዜ ንሓድሕድና እንደላለየሉ ግዜ እዩ። ምክንያቱ ከምዚ ግዜ እዚ ገይሩ ኣብ ናህና ሕብረተሰብ ማለት እዩ፣ ከምዚ ግዜ እዚ ገይሩ ርእሱ ዘጥፍእ ሰብ ኣይበዝሐን። ከምዚ ግዜ እዚ ገይሩ ናይ ኣእምሮ ፀገም ዝገጥሞ ዘሎ ሰብ ኣይበዝሐን። ከምዚ ግዜ እዚ ገይሩ ህይወቱ ዝተነዓበ፣ ህይወቱ ናይ መጨረሻ ኮንፊዝድ ዝኾነ ዘመን ዘሎ ኣይመስለንን። ከምዚ እዋን፣ ከምዚ ግዜ እዚ ገይሩ ንመንእሰያትና ኮምፕሊትሊ ሉዝ ዝገበርናሉ ግዜን እዋንን ዘሎ ኣይመስለንን። ስለዝኾነ ካብ ዝሓለፈ ግዜ ንላዕሊ ኣብዚ እዋን እዚ ንሓድሕድና እንደላለየሉ ግዜ። ምክንያቱ ተደኣ ኢልና ናተይ ፈውሲ ዘሎ፣ ናትኪ ፈውሲ ከዓ ምሳይ እዩ ዘሎ። ዋላ እቲ ዝፍውስ ኣምላኽ እዩ ዋላ እንተ ደኣ ኢልና ሲ ኣምላኽ እውን ብሰብ ገይሩ እዩ ዝሰርሕ። ስለዚ መቸም ኣምላኽ እውን ክባርኸካ ከሎ ክበሃል ከሎ ሰብ እንድዩ ዝበካ ምሻሎ። ከም ሰብ ገይሩ ዝዓበየ ካልእ በረኸት የለን። ሰብ ተደኣ ሃልዩ ምሳኻ፣ እንተ ደኣ ዝቕበለኒ፣ ዘፍቅረኒ፣ ዝሓልየለይ ሰብ ኣሎ ኢልካ እንተ ደኣ ሓሲብካ፣ ዋላ ጾምካ ሓዲርካ እውን ብዙሕ ኣይትግደስን ኢኻ። በቲ ሓደ ሸነኽ ከዓኒ ብዙሕ ገንዘብ ሃሊካ፣ ብዙሕ ነገር ከለካ ግን ብሰብ ኣነ ዝፍቀር ሰብ ኣይኮንኩን፣ ብሰብ ዝፍቶ ሰብ ኣይኮንኩን፣ ሰብ ኣይቅበለንን እዩ፣ ሰብ ኣይርድኣለይን እዩ፣ ሰብ ኣይርእየንን እዩ ኢልካ እንተ ደኣ ሓሲብካ ወይ ድማ ከምኡ ዝብል ሓሳብ እንተ ደኣ ስዒርካ ከዓኒ ኩሉ ከለካ ከም ዘይብልካ ኮይንካ ኢኻ ትነብር። ብሓፂሩ ሲ እቲ ድኻ ዝበሃል ሲ፣ እቲ ናይ መጨረሻ ድኻ ዝበሃል ሲ ኩሉ ነገር ሃልይዎ ሰብ ተዘይብሉ እዩ ድኻ ዝበሃል። ስለዚ ካብ ዝሓለፈ ግዜ ንላዕሊ ንሓድሕድና ንደላለየሉ እዋን ሕጂ እዩ። ምናልባት ከምቲ ዝበልናዮ ካብቲ ሓደ ፅልዋ፣ ካብቲ ሓደ ሳዕቤን ናይ ትራማ ከምዚ ብዙሕ ድምፂ እንዳገበርካ ናትካ ኣገዳስነት ከተውሕስ ምድላይ፣ ናትካ ረለቫንስ፣ ናትካ ኣገዳስነት ከተውሕስ ምድላይ ሓደ እንዲ ኢልና ኣለና። መቸም ሰብ ከም ዝበልናዮ ትራማታይዝድ ምስ ኮነ ኢንቪዚብል ዝኾነ፣ ሰብ ኣይርእየንን እዩ ወይ ድማ ሰብ ከም ዝበልናዮ ኣይርእየንን ኢሉ እንተ ደኣ ሓሲቡ ክረአ መታን ኢሉ ዝገብሮ ካልእ ድምፅታት ኣሎ። በቲ ሓደ ወገን ንበይኑ ተሓቢኡ ንበይኑ ዝነብር ብሕታዊ ናብራ ዝነብር ሰብ ኣሎ ኣብ በይኑ። በቲ ሓደ ወገን ከዓ መታን ክረአ ኢሉ ከዓኒ ብዙሕ ሃዋኽ ዝኾነ ድምፅታት ዘስምዕ ሰብ ከዓ ኣሎ። ሕጂ እዚ ኣብ መንጎና ዘሎ ሃዋኽ ዝኾነ ድምፅታት ንባዕሉ ናይ ትራማ ውፅኢት እዩ። ገሊኡ ኣለኹ መታን ክብል ደልዩ ናይ ኣውራጃ ምፍልላይ ድምፂ ዘስምዕ ሰብ ኣሎ። ምንም ነገር ማለት ብኡ ዋላ ናብ ወላ ሓደ ዘይበፅሕ ምዃኑ እንዳፈለጠ ከሎ ግን ህላውነቱ መታን ከረጋግፅ፣ ናቱ ረለቫንስ መታን ከረጋግፅ ዘስምዖ ሃዋኽ ዝኾነ ድምፂ ኣሎ። ናቱ ምህላው ከረጋግፅ ዘስምዖ ድምፅታት፣ ረባሺ ዝኾነ ድምፅታት ዘስምዕ ሰብ ብዙሕ እዩ። ስለምንታይ ተደኣ ኢልና ትራማ ከምኡ ስለ ዝገብረካ። ስለዚ እዚ ኣብ መንጎና ዘሎ እዚ ሃዋኺ ዝኾነ ናይ ምፍልላይ ድምፂ፣ ሃዋኺ ዝኾነ ናይ ምቁሻሽ፣ ንሓድሕድካ ናይ ምፅራፍ፣ ንሓድሕድካ ናይ ምውራድ ድምፅታት ንገዛ ርእሱ ናይ ትራማ ውፅኢት እዩ። ኣብ ውሽጡ ዝጠዓየ ሰብ፣ ኣብ ውሽጡ ዝጠዓየ ሰብ ንሓዉ ክጎድእ ኢሉ ኣይብገስን እዩ። ኣብ ውሽጡ ዝጠዓየ ሰብ ንሓዉ ኣይፀርፍን እዩ። ኣብ ውሽጡ ዝጠዓየ ሰብ ንሓዉ ኣየቋሽሽን እዩ። ንገዛ ርእሱ ረስፔክት ዝገበረ ሰብ፣ ኣብ ውሽጡ ንገዛ ርእሱ ሲ ናይ ሓቂ ረስፔክት ዝገበረ ሰብ ንኻልእ ረስፔክት ንምግባር ዓቕሚ ኣለዎ። እዚ ንሪኦ ዘለና ኣብ መንጎና እዚ ሃዋኺ ድምፅታት፣ እዚ ኩሉ ንሰምዖ ዘለና ምፍልላይ ሃዋኺ ዝኾነ ድምፅታት፣ ናይ ፀርፊ ሃዋኺ ዝኾነ ድምፅታት፣ ናይ ምውራድ ሃዋኺ፣ ሸይም ናይ ምግባር ሃዋኺ ድምፅታት ንገዛ ርእሱ ካብ ክስታይ ዝተላዕለ፣ ካብ ትራማ ዝተላዕለ እዩ። ግን ከዓኒ ካብቲ ዘገርም ከዓ እዞም ሰባት እዚኦም ከዓ ናብ ሕውየት ገፆም መታን ክመፁ ከዓኒ ንሕና ኢና ነድልዮም። Exactly. ኩልና ነንሕድሕድና፣ let me just say something. Let me say something. ኩሉ ሰብ ድሪኦ ደሎ እንዲ ብዚ። So this is example. ኣብዚ ውሽጢ ንዛረበ ዘለና፣ ኣብዚ ግሩፕ እዚ፣ ኣብዛ ላይፍ እዚኣ ንዛረባ ዘለና ሕጂ፣ ብናይ ካልእ ወገናት ብናይ እቲ ሩልስ ወይ እቲ ታሽሙ ንፈልጦ ኢና። ኣብዚ ብናይ ካልእ ነገራት ኣብዚ መፂኹም ትዛረቡ ዘለኹም፣ ረአዩና ትብሉ ዘለኹም፣ that's an example. Let me be bold and say that's an example. እንድሕር ናይቲ ትዛረቦ ዘለኻ ናይ እቲ ኣርእስቲ ቢልካ ናይ ካልእ እንድሕር ትብል ኣለኻ፣ something is not right. ኩሉ ግዜ ይብለኩም፣ something is not right. True. Why are you trying to make noise? Why are you trying to make ገልጠምጠም ገለ? ስለምንታይ? Why ደይንመሃር? ተማሂርና ሕቶ እንድሕር ኣለና ዘይንሓትት፣ ንነብስና ክንምዕብል ኢና ደይንብል? ስለምንታይ ንርብሽ ሰብ? ስለምንታይ ንርብሽ? ስለምንታይ ነብስና ተረብሽና? ስለምንታይ ንሰብ ንርብሽ? ኣብዚ ጋዕ ገልጠም ምስዚ ኣርእስቲ ዘይከውን ነገር፣ especially, let me say this, especially leadership ኮይንና ኢና ኢልና፣ ንካልኦት ሊድ ክንገብር ኢና ኢልና እንድሕር ንብል ኣለና፣ ዋይ ንሰባት ሊድ እንዳገበርና ናብ ፀድፊ ነፅድፎም? ንባዕልና ከማነይ እንድሕር ሩልስ ክንብል ደይንኽእል ኮይና ማለት እዩ። ንባዕልና እንድሕር ነቲ ሕግታት ከነብሎ፣ ሓንቲ ነገር እደዝማረ እንዳ ሰብ ከይድካ፣ እንዳ ዝኾነ ሰብ ከይድካ ወይ እንዳ ዝኾነ ኣቲኻ ላይቭ በታ እሳቶም ዝበሉካ እንድሕር ክትከይድ ደይትኽእል ኮንካ፣ sorry, something is not right. Check yourself. I always say, check yourself, okay? ነብስኻ ሕተታ። ኣበይ እየ ዘለኹ? ንሰብ ሒዘ ናበይ ይፀድፍ ኣለኹ ኢልና ክንሓተ ኣለና ማለት እዩ። That's very important to me. ንዓይ ማለት እዩ sign, that's a red sign ማለት እዩ። We have to check yourself. ኩሉ ግዜ ክብል check yourself, okay? ነብስና ክንሓትት ኣለና፣ ነብስና ክንብል ኣለና ማለት እዩ። እዚኣ ሲ ስቕ ኢለ ይርኢ ኣለኹ ማለት እዩ። ስቕ ኢለ ይርኢ ኣለኹ፣ ይርእየኩም ኣለኹ እቶም ትብሉ ዘለኹ፣ ግን check yourself, okay? እንድሕር ዝኾነ ነገር ሕቶ ኣለኩም፣ እንድሕር ዝኾነ ነገር ብውሽጢ ከተብሉኒ ትኽእሉ ኢኹም ማለት እዩ። ኣብዚ መፂኹም ግን this is not ውግእ፣ what do you say፣ ውግእ ሕድሕድ ውግእ ናይ ተኣሽሙ ይኮነን እዚ። እዛ ቦታ እዚኣ it's a middle ground, not a battle ground. Yourself, respect yourself, so respect others, okay? ኩልና እዚኣ ሓደ ኢና። ላዕሊ ኣርእካ ነቲ ላዕሊ ኣርእዮ፣ ነቲ ሓደ ታሕቲ ኣርእዮኔ፣ ነቲ ሓደ ታሽም ማለት ኩልና ማዕረ ኢና ኣብዚኣ ማለት፣ okay? ንኩልና ዝትንክፍ እዚ ንዛረበሉ ዘለና፣ okay? So I'm gonna be bold. ንሪኦ፣ when we see something, we have to say something. Ask yourself, yes, check yourself. ነብስና ክንብል ኣለና ማለት እዩ። ብዛዕባ እዚ ኩልና ክንመሃር ኢልና ክንብል ኢና፣ ካብዚ ክንጋላገል ኢና፣ ከመይ ጌርና ነብል እንዳበልና ከለና ሲ what's going on? What's going on? ንጠቀመሉ እዚ ቦታታት ንረኽቦ ዘለና፣ ንጠቀመሉ እዚ ቻንስ ንረኽቦ ዘለና ማለት እዩ። እንተደየሎ ንሰብ ኣይንረብሽ። Please, I beg you, ንሰብ ኣይንረብሽ። Just ስቕ ኢልና ንስማዕ፣ ወይ እንድሕር ዝኾነ ናትካ ኦፒኒየን ክትህብ ተኣሽሙ፣ ግን please stay በቲ ቶፒክ ንብሎ ዘለና። That's an example, okay? That's ኣርኣያ። እንታይ ተርኢ ኣለካ ነቶም ንዓኻ ዝስዕቡኻ? እንታይ ተርኢ ኣለካ ነቶም ተኣሽሙ ማለት እዩ? Okay, that's an example. Come on now, come on now, okay? This is just an, it's not ንሓደ ሰብ ከብል ኣይኮነን፣ ናይ መምሃሪ ክኾነና ማለት እዩ። እዚ ኣብ ናይ ሳምሶም ገዛ ከይደ ኣነ ሆሆሆሆ እንድሕሪ ኢለ ብዛዕባ ደይኮኑ ነገር ሲ መን እዩ ዝብል ዝኸውን ኣሎ ማለት እዩ። Something is not right, something is not right ማለት እዩ። Okay, so sorry to go, I just address እዚ ሲ ብዛዕባ ማለት እዩ ክገብሮ ደልየ ማለት እዩ። Because ብዙሕ ኣሽምታት ኣለው። Have to check yourself. ካብ ውሽጥና እዩ ኩሉ ነገር ዝጅምር ንበል ኣለና። Check yourself. ከመይ ጌርካ ንካልኦት ሪስፔክት ትገብሮም ኣለኻ? ዋላ ነቶም ንዓኻ ምሳኻ ደይከዱ ማለት እዩ፣ ምሳኻ ደይኣምኑ፣ ምሳኻ ተኣሽሙ ማረ ብምንታይ ብኩሉ ማለት እዩ። Okay, ንሳምሶም ኣነ okay ጓል ኮንካ ንስኻ ድሞኒ ኢለ ዲስሪስፔክት እንድሕር ገይረዮ ንባዕለይ ከም ጓል መጠን ሪስፔክት ኣይገብራን እየ ዘለኹ። ንሳምሶን እንድሕር ኦ ምሳይ ኣይኮንካን፣ እቲ እምነትካ ምሳይ ኣይኮነን ኢለ ዲስሪስፔክት እንድሕር ገይረዮ፣ the same thing. You're looking at the mirror, okay? መስትያት ኢኻ ትርኢ ዘለኻ። ንዓይ ንካልኦትን ሪስፔክት እንድሕር ኣይትገብር ኮንካ ንነብስኻ ሪስፔክት ኣይትገብራ። I guarantee you that has something to do with you. So check yourself, search yourself. ነብስና ነብላ ማለት እዩ። Okay, but let's not ኣብዚ መፂና ሆሆ ኣይንበል። ኩልና ንመሃር ብሓደ ኮይንና። ከም ዝበልኮ እዚ ሲ ንሰብ ክብል ኢለ ኣይኮንኩን ንብል ዘለኹ። Okay, ንመምሃሪ ክኾነና፣ ኩሉ ግዜ ከዓ መምሃሪ ክኾነና። I don't need to say ሽማት ክብል ኣይብልኒ ማለት እዩ። እስኹም ንስኻ እንድሕር ኮንካ if the shoe fits then hey let's ታሽም ማለት እዩ። Okay, anyway, sorry, go ahead. Yeah, no, ኣብዚ ኮመንት ሲ ሓንቲ ፅሕፈት ኣንቢበ ነው። እንታይ ኢሉ ሲ they are just help ኢሉ ሲ ተዛሪቡ። ረድኤት ሃቡና እዮም ዝብሉ ዘለዉ ኢሉስ ፅሒፉ። ትኽክል እዩ። ከምዚ መቸም let's say ናብ ቆልዓ Wait, wait, wait. What does that mean? እንታይ ረድኤት ሃቡና? እንታይ ረድኤት ሃቡና? No, ረድኤት ነው ወይስ they are screaming ሓገዝ ንክረኽቡ ሲ ድምፂ እዮም ደስምዑ ዘለዉ እዩ ኢሉ። They are screaming for help. እዋ ከምዚ ናብ ቆልዓ እንተ ደኣ ተመሊስና ሲ ቆልዓ እንተ ደኣ ድምፂ ገይሩ let's say እንተ ደኣ በኪዩ ንበል ሲ ምክንያት ደይብሉ ኣይበክን። He's saying something. ገለ እዩ ዝብል ዘሎ ክትርድኦ እዩ ዘለካ እምበር ወይ ጠምየ እዩ ዝብለካ ዘሎ ወይ ከዓ ዳያፐር ቀይረለይ እዩ ዝብለካ ዘሎ እምበር ከምዚ እንታይ እዩ ብክያት ገይሩ ረብሽና ገለ ኢልካ ዓፉ ትሮቶ ጌርካ ኣይተዓፅቦን ኢኻ ወይ ከዓ ኣምፂኻ ገዛ ዓፂኻ ገዲፍካ ኣይትኸድን ኢኻ። He is screaming for help. ምሽ ከምዚ ንረድኤት። ሕጂ እንታይ ክብል ደልየ ናብታ ኣርእስትና እንዲ ክምለስ ደልየ ከም ዝበልክዮ ሲ ኣድሒን ሓብተይ ሓደ ሰብ ሲ ኣብ ሓደ ቦታ ኮይኑስ ሃዋኺ ዝኾነ ነገር ይገብር ተደኣ ሃሊ ኮይኑ ሲ he is saying something. ገለ እዩ ዝብል ዘሎ። ንሕና ኢና ዘይተረዳእናዮ እንታይ ክብል ደልዩ ንሕና ዘይተረዳእናዮ እምበር ገለ እዩ ዝብል ዘሎ። እንታይ እዩ ዝርብሾ ዘሎ? እንታይ እዩ ዲስኮምፎርት ገይርዎ ዘሎ? እንታይ እዩ ኢና ዘይተረዳእናዮ እምበር something ሲ ኣብ ውሽጡ ኮይኑ ዝርብፆ ወይ ድማ ኣብ ውሽጡ ኮይኑ ዝህውኾ ነገር ሲ ኣለዎ። ናብቲ ሕጂ ንምሳሌ ሲ ኣብዚ እዋን እዚ መቸም ከምዚ ኣብዚ ግዜ እዚ ሲ ናህና ህዝቢ ከም ኣብዚ ግዜ እዚ ገይሩ ዝተፈላለየሉ እዋን ዘሎ ኣይመስለንን። ካብ ኩሉ ዘመን ንላዕሊ ሲ ኣብዚ እዋን እዚስ ብሃይማኖት ይኹን ብኣውራጃ ይኹን ብሓሳብ ብኣይዲዮሎጂ እቲ ናህና ህዝቢ ሲ ብዙሕ እዩ ተፈላልዩ ዘሎ። ብዙሕ ሰብ ከዓ ብዙሕ ድምፂ እዩ ዝገብር ዘሎ። ሓደ ሰብ ብገለ ቦሎቕ ኢሉ መፂኡ ሓንቲ ኣይዲዮሎጂ ሒዙ ገለ ዝብል ሰብ ብዙሕ እዩ። ሕጂ it seems relevant እዩ ዝመስል፣ relevant እዩ ዝመስል። ኣነሲ ምፅእ ኢለስ ኖ let's say ሓማሴን ኢላ ሓሲበ ማለት እዩ። ኣውራጃ ኢላ ኣምፅኤስ ሓማሴን ሲ እታ ዝሓየሸት ኣውራጃ እያ ኢለ ሲ ክምድር ይኽእል እየ ወይ ድማ ከምኡ ዓይነት ኣይዲዮሎጂ ከምፅእ ይኽእል እየ። It seems relevant ክመስል ይኽእል እዩ። ከምዚ relevant ኣገዳሲ ዝኾነ ሓሳብ ክመስል ይኽእል እዩ፣ ግን ኣይኮነን እኮ። ብፍላይ ኣብ መበል 21 ክፍለ ዘመን ሲ it's not relevant፣ relevant ይኮነ። ኩላ ዓለም ሲ ኣብ ሓደ መፅያ ንሓድሕዳ ብምትሕግጋዝን ንሓድሕዳ ብምትእስሳርን ሓደ ክትኮነሉ ኣብ ዝትፍትነሉ እዋን ኣነሲ ሓንቲ ንእሽተይ ኣውራጃ ኣልዒለሲ ኢለ እቲ ሓሳባተይ relevant ክኸውን ክመስል ይኽእል እዩ፣ ግን relevant ኣይኮን፣ ኣገዳስነት ዘለዎ ሓሳብ ኣይኮነን። ግን it says a lot ብዛዕባይ ግን ዝብሎ ነገር ግን ኣለዎ። ሕጂ እንታይ እዩ ኮይነ ዘለኹ ኣነሲ? እንታይ እዩ ኮይነ ዘለኹ? እቲ ዘስምዖ ዘለኹ ድምፂ ሲ ናይ ምንታይ ድምፂ እዩ ኢኺ ክትርድእለይ ዘለክ እምበር it is not about the ideology, it is something that's going on inside me. ኣባይ ዝኸውን ዘሎ ነገር እዩ። ኣብ መፅሓፍ ቅዱስ፣ መፅሓፍ ቅዱስ ምንባብ ብዙሕ ይፈቱ እንዴ። ኣብ መፅሓፍ ቅዱስ ኣሎ ሓደ ታሪክ፣ I think ኩሉ ሰብ ዝፈልጦ ታሪክ፣ ግን ከዓ ነዚ ንብሎ ዘለና ኣዝዩ relevant ዝኾነ ሓደ ታሪክ ኣሎ ብዛዕባ እቲ ርሕሩሕ ሳምራዊ፣ the good Samaritan ዝበሃል ማለት እዩ። ሓደ እዋን ሲሉ ብዛዕባ እቲ ታሪክ ክዛረብ ከሎ እንታይ ኢሉ? ሓደ እዋን ሲሉ ሓደ ሰብኣይ ካብ ኢየሩሳሌም ናብ ያሪኮ እንዳተጓዓዘ ከሎ ሲ ኣብ ኢድ ከተርቲ ወደቐ ይብል። ሽዑ እቶም ከተርቲ ዘበጥዎ፣ ከትከትዎ፣ ከም ምዉት ገይሮም ከዓኒ ገዲፎሞ ኸዱ ዝብል ሓደ ታሪክ ኣሎ። ሽዑ ሓደ ለዋዊን ሓደ ፈሪሳዊን በቲ መገዲ ክሓልፉ ከለዉ ሪኦሞ ከም ዘይረኣይዎ ሓሊፎም። ብዛዕባ እቲ ሳምራዊ ክዛረብ ከሎ ግን እንታይ ኢሉ? እቲ ሳምራዊ ግን ኢሉ መጀመርያ እንታይ ይብል መስለካ? ኣገዳሲት ነጥቢ ኣላ። ረኣዮ፣ ቀረበ እዩ ዝብል። መጀመርያ ቀሪቡ ረኣዮ እሞ ደንገፀሉ ዝብል ሰለስተ ኣገደስቲ ሓሳባት ኣለዋ። እዚ ሰብ እዚ ካብ ሓደ ቦታ ናብ ሓደ ቦታ ክኸይድ ከሎ ኣብ ኢድ ከተርቲ ወዲቑ። እዚ ታሪክ እዚ ባይዘወይ እዚ ታሪክ እዚ ኣብ ሕብረተሰብና ብምሳሌ ዘይኮነስ ብግብሪ እዩ ዝግለፅ ዘሎ። ኣብ ኩሉ ማለት እዩ፣ ኣብ ኩሉ ኣብ ናይ if you talk about human beings, human ሕብረተሰብ ዋላ ተልካ ኣብ ኩሉ ማለት እዩ፣ ከም ወዲ ሰብ መጠን ማለት ከም ወዲ ሰብ ተኣሽሙ። Yes. Exactly, yeah. ሕጂ ኣብቲ ናህና ሕብረተሰብ ንዛረብ ስለ ዘለና እምበር ትኽክል ኣለኽና ኣድሒን ሃፍቲ። ከምዚ ኣባና ኣብ ናህና ሕብረተሰብ ሲ ካብ ሓደ ቦታ ናብ ሓደ ቦታ ክኸይድ ከሎ ዝጭወ፣ ዝእሰር፣ ዝህረም፣ ዝቕተል ብዙሕ ሰብ እዩ ዘለና። ምሻሎ ከምዚ እዋን እዚ ከዓ ነቲ ስደት ዝበሃል እውን ከምዚ እዋን እዚ ሳዕሪሩ ኣይፈልጥን እንድዩ። ሕጂ ካብ ሓደ ቦታ ናብ ሓደ ቦታ ክንከይድ ከለና ኣብ መንጎ ዝገጥመና ዘሎ ማእለያ ዘይብሉ ትራማታት ኣለና። ብዙሕ በቃ ንክትገልፆ ኣዝዩ ብዙሕ ዝኾነ ትራማታት ንሓልፍ ኢና፣ ወይ ድማ ብዙሕ ማህሰይቲ መቁሰልቲ ንሓልፍ ኢና። እዚ ሰብ እዚ ከዓ ልክዕ ከምኡ እዩ ኮይኑ፣ ካብ ሓደ ቦታ ናብ ሓደ ቦታ ክኸይድ ከሎስ ኣብ ኢድ ሸፋቱ ወዲቑ ክትክት ኣቢሎሞ፣ ዝነበሮ ኩሉ ወሲዶም ከዓ ከም ምዉት ገዲፎሞ ከይዶም። እቲ ርሕሩሕ ሳምራዊ ዝገሞ እንታይ ኢልዎም መስለኪ? መጀመርያ ቀረቦ እያ ትብል፣ ቀረቦ፣ ሽዑ ከዓ ረኣዮ፣ ሽዑ ከዓ ደንገፀሉ። ሽዑ ምስ ደንገፀሉ ንዕኡ ንምሕጋዝ እዩ ሽዑ ተበጊሱ። ሕጂ ንምሕጋዝ ክንብገስ እንተ ደኣ ኮይንና፣ ንምሕጋዝ ክንዕጠቕ እንተ ደኣ ኮይንና፣ ንምሕጋዝ ንሓድሕድና ንምሕጋዝ ክንስለፍ እንተ ደኣ ኮይንና፣ እዘን ሰለስተ ነጥብታት ክንገብረን ክንክእል ኣለና። መጀመርያ ነቲ ሰብ ክትቀርቦ እዩ ዘለካ። ካብ ርሑቕ ኮይንካ ነቲ ሰብ ክትፈልጦ ኣይትኽእልን ኢኻ። ኣነ ንስኽንሲ ብፍላይ ዋላ ብቴክኖሎጂ ብዙሕ እንዲና ተረሓሒቕና ዘለና። ከምዚኣ ዘለና ስቕ ኢልና 10 ዓመት ክንዘራረብ ንኽእል ኢና፣ 10 ዓመት ከነዕልል ንኽእል ኢና። ግን ከዓኒ ንሓድሕድና ከይተፈላለጥና፣ ምንም ከይተፈላለጥና ከዓ ክንነብር ንኽእል ኢና። ኣነ ንስኽን ክንፋለጥ እንተ ደኣ ኮይና፣ ኣብ ህይወትኪ ዝኸውን ዘሎ ክፈልጦ እንተ ደኣ ኮይና፣ ኣብ ህይወተይ ዝኸውን ዘሎ ከዓ ክትፈልጥዮ እንተ ደኣ ኮይንኪ ክንቀራረብ እዩ ዘለና። ሕጂ እንታይ ኢና ንብል ዘለና? ኣብ መንጎና ብዙሕ ዝተሃሰዩ፣ ብዙሕ ዝቆሰሉ፣ ብዙሕ ክስታይ ዝወረዶም፣ ትራማ ዝወረዶም ኣብ መንጎና ብዙሓት ኣለዉ። ክንሪኦም እንተ ደኣ ኮይና፣ ክንሪኦም ይነሰንስ ክንርድአሎም እንተ ደኣ ኮይና፣ እቲ ኣብ ውሽጦም ዘሎ ገድሊ፣ እቲ ኣብ ውሽጦም ዘሎ ገድሊ ክንፈልጦ እንተ ደኣ ኮይና፣ ክንርድኦ እንተ ደኣ ኮይና እሞ ብኡ ከዓኒ ክንድንግፀሎም እንተ ደኣ ኮይና፣ መጀመርያ ሲ ክንቀርቦም ኢና ዘለና። That is what we are talking. ብዛዕባ ኮኔክሽን ክንዛረብ ከለና ሲ ብዛዕባ ምንታይ ኢና ንዛረብ ዘለና? ነቲ ሰብ ሲ ቅረቦ፣ ቅረቦ፣ give him፣ ዕድል ሃቦ። ኣብ ልብኻ ሲ ቦታ ከም ዘለዎ፣ እቲ ሰብ ሲ ኣብ ልብኻ ሲ ቦታ ከም ዘለዎ ኣርእዮ። ትራስት ክገብረካ ከም ዝኽእል ሲ ነቲ ሰብ ሲ ግለፀሉ። ካብ ርሑቕ ኮይና ነቲ ሰብ ካብ ርሑቕ ኮይና ክንገብሮ ንኽእል ነገር ወላ ሓደ ነገር የለን። ነቲ ሰብ ካብ ርሑቕ ኮይና ክንፈልጦ ኣይንኽእልን ኢና። መፂኻ ሻሂ ሰቲኻ፣ በቃ የዕሊልካ ዕሊልካ ስሒቕካ ክትከይድ ትኽእል ኢኻ። ነቲ ሰብ ግን ካብኡ ብዝሓለፈ ቅርብ ክትብሎ ትኽእል ኢኻ። ቅርብ ኢልካ what's going on፣ እንታይ ኣሎ፣ ምሻሎ ከምዚ ከም ትግደሰሉ፣ ከም ትግደሰሉ፣ ከም ትሓልየሉ ሲ ነቲ ሰብ ቅርብ ኢልካ ከተፍልጦ ክትክእል ኣለካ። እንተዘይኮነ ንስኻ ኣብቲ ሰብ ዘሎ ነገር ክትፈልጦ ኣይትኽእልን ኢኻ። ኣብቲ ሰብ ዘሎ ነገር ተዘይፈሊጥካ ኢኻ ነቲ ሰብ ክትድንግፀሉ ኣይትኽእልን ኢኻ። ኣብ ዝሓለፈ ብዛዕባ ድንጋፀ ክዛረብ ከለኹ ስታይለ ድንጋፀ ካብ ናይ ግሪክ ቃል ዝተወስደ ኮይኑ፣ ቀደም ግሪካውያን እንታይ ኢሎም እዮም ዝኣምኑ ነይሮም? እዚ ፅዑቕ ዝኾነ ተምሳጣዊ ስምዒት፣ እዚ ኢንተንስ ዝኾነ ፓሽኔት ፊሊንግ፣ እዚ ፅዑቕ ዝኾነ ተምሳጣዊ ፊሊንግ ሲ ኣብ ውሽጢ ከብዲ እዩ ዝርከብ ኢሎም እዮም ዝኣምኑ ነይሮም። ስለዚ ድንጋፀ ብናይ ግሪክ ቋንቋ እንታይ ማለት እዩ? ባሕሪ ከብድኻ ምግልባጥ ማለት እዩ። ምክንያቱ እቲ ከብዲ ዝበሃል መትሓዚ ናይቲ ፅዑቕ ዝኾነ ተምሳጣዊ ስምዒት ኢሎም ይኣምኑ ስለ ዝነበሩ። ብካልእ ኣበሃህላ ድንጋፀ ሲ ከምዚ ብቃላትካ ትብሎ ነገር ኣይኮነን። It's not ኣፍኣዊ ኣይኮነን፣ ወይ ከዓኒ ጥምዓዊ ወይ ከዓ ኣርቲፊሻል ኣይኮነን፣ ካብ ውሽጢ ዝወፅእ ስምዒት እዩ። ግን ክገርም ከዓ ንሰብ ክትድንግፀሉ ተደኣ ኮይንካ ከዓኒ ነቲ ሰብ ኮይንዎ ዘሎ ክትፈልጦ ኣለካ። ድሕሪ ልዕሊ ቃላቱ ሓሊፍካ እቲ ዘርእዮ ቢሄቨርስ፣ እቲ ዘርእዮ ባህርያት ሓሊፍካ ኣብ ውሽጢ ዝሓልፎ ዘሎ ገድሊ፣ ኣብ ውሽጢ ዝሓልፎ ዘሎ ቃንዛ፣ ኣብ ውሽጢ ኮይንዎ ዘሎ ወይ ድማ ኣብ ውሽጢ ተመኪርዎ ዘሎ መስበርትን ማህሰይትን ክትፈልጦ ክትክእል ኣለካ፣ ክትሪኦ ክትክእል ኣለካ። ግን ካብቲ ዘገርም ከዓ ክትሪኦ እንተ ደኣ ኮይንካ ከዓ ነቲ ሰብ ክትቀርቦ እዩ ዘለካ። ክትቀርቦ ኣለካ። ነቲ ሰብ ከይቀረብካ ኣብቲ ሰብ ዘሎ ነገር ክትፈልጦ ኣይትኽእል ኢኻ። ኣብቲ ሰብ ዘሎ ነገር ተዘይፈሊጥካ ከዓ ነቲ ሰብ ክትድንግፀሉ ኣይትኽእልን ኢኻ። ስለዚ ዝበዝሕ ግዜ ናይ ሰባት ባህሪ ርኢና እነቋሽሽ፣ ናይ ሰባት ባህሪ ርኢና እንስሕቕ፣ ካብኡ ሓሊፍና ናይ ሰባት ባህሪ ርኢና በቲ ዘርኣይዎ ባህሪ ንሰባት እነጥቅዖም ስለምንታይ ተደኣ ኢልና ነቶም ሰባት ቀሪብና ኣብ ውሽጦም ዝኸውን ዘሎ ንፈልጦ ስለ ዘየለና እዩ። እንታይ ክብል የደልያ መጨረሻ፣ ካብ ዝሓለፈ ግዜ ንላዕሊ ኣብዚ እዋን እዚ ንሓድሕድና ክንቀራረብ የድልየና ኣሎ። ፕሊዝ፣ መቸም ሎሚ ቴክኖሎጂ ኣብ ኩሉ ቤት እንዲ ዝኣቱ፣ ብቴክኖሎጂ ገይሩ ኣብ ቤትኩም ዝኣቱ ግን ከዓኒ ምስ ሕብረተሰብኩም ዘለኩም ዝምድና ዘባላሹ መልእኽቲ ሒዙ ዝመፅእ ሰብ you don't need it, you don't need it, block him። ምፍልላይ ዝገብር፣ ሻርነት ዝገብር፣ ብፌስቡክ ኣቢሉ ዘቋሽሸኩም፣ ብፌስቡክ ኣቢሉ ዝፀርፈኩም you don't need him። ኣይትደልይዎን ኢኹም። ንገዛ ርእሱ እቲ ሰብ እዚ ሓገዝ ስለ ዘድልዮ ሰብ ስለ ዝኾነ ብዙሕ ኣቴንሽን ክትህብዎ ኣየድልየኩምን። እንተ ክኢልኩም፣ እንተ ደኣ ክትሕግዝዎ ክኢልኩም፣ ሓደ ሻዓን ክልተ ሻዓን ግደፍ ኢልኩም ምስ ገሰፅኩሞ ምስማዕ እንተ ደኣ ኣቢኩም at the end of the day block him፣ ብሎክ ግበሩ። ብፌስቡክ ኣቢሉ ብኢንተርነት ኣቢሉ ምስቲ ዘለኩም ሕብረተሰብ ክፈላልየኩም፣ ኣብቲ ዘለኩም ኣብቲ ዘለና ናህና ሕብረተሰብ ሕማቕ ዝኾነ ምፍልላይ፣ ሕማቕ ዝኾነ ክዘርእ ዝደሊ ሰብ it doesn't matter እንታይ መልእኽቲ ኣለዎ። ዋላ ገዛ ርእሱ ከም መራሒ፣ ዋላ ገዛ ርእሱ ከም ሊደር ዝቆፅራ ዋላ እንተኾነ we don't need him። ኣብዚ እዋን እዚ ንሓድሕድና ዘድሕድና ኮኔክትድ ክንከውን ዝገብረና መራሒ እምበር ንሓድሕድና ክንፈላለ ኣብ ንሓድሕድና ሚስትራስት ዝዘርእ ሊደር ኣይኮነን ዘድልየና ዘሎ። ናብ ፈውሲ ገፅና ክንልቕ እንተ ደኣ ኮይና፣ ኢቮልቭ ክንገብር እንተ ደኣ ኮይና፣ ንሓድሕድና ኮኔክት ክንከውን እዩ ዘድልየና ዘሎ። We need each other። ኣብ መንጎና ምፍልላይ ዝገብር ሰብ ብኣውራጃ ድዩ፣ ብስቕ ኢልካ ረለቫንስ ብዘይብሉ ኣይዲዮሎጂ ድዩ፣ ኣብ መንጎና ምፍልላይ ዝገብር ሰብ we don't need him። ናብ ዝገደደ ትራማ፣ ናብ ዝገደደ መቁሰልቲ ደኣ እምበር ናብ ሕውየትን ናብ ፈውስን ናብ ዝገደለ ፀድፊ። Go ahead, go ahead. ብጣዕሚ ብጣዕሚ yes ብጣዕሚ። I mean ኣብ መወዳእና anyway just to ክደጋግማ ደለ፣ yes it doesn't matter መን እዩ፣ እንታይ ትምህርቲ እዩ፣ እንታይ ተኣሽሙ እዩ፣ ኣብ ምንታይ it doesn't matter። ካብ ቤተክርስትያን ድመፅእ፣ ካብዚ ድመፅእ፣ ካብዚ ዲቫይድ ድገብረካ ንሓደ ሰብ ካብ ሓደ ሰብ ብላዕሊ ድርያ ንነብሱ ንካልኦት ሕማቅ ድርዮም ብታሕቲ ድርዮም that's not ፅቡቅ። That's not a good, by the way, to me that's not a good leader, okay? ኣነ ንነብሰይ ካብ ሰብ ንላዕሊ it doesn't matter ክንደይ ተማሂርካ፣ ክንደይ ገንዘብ ኣለካ፣ it doesn't matter። ካብ ሰብ ንላዕሊ ንነብሰይ ርእያ ንካልኦት ሕማቅ ንታሕቲ ቢልዮም that's not a good leader, that's not good። ከምኡ እውን ምሳይ ከምኡታት ሰባት I don't even ምሳይ ኣይደልዮም ነ። ስለምንታይ ፅልእን ዲቪዥንን ደምፅእ I don't know። So block, make sure block። Thank God እዚኣ ብሎክ ዝበሃል ፈጢሮምልና ኣለዉ ማለት እዩ። መጠንቀቕታ ንህብ፣ መጠንቀቕታ ንህብ ማለት እዩ። ዳይሬክትሊ ድዩ ዳይሬክትሊ ደይኮነ ድዩ ምሽ you know ታሽሙ መጠንቀቕታ ንህብ። ኣብዚ ግን ንሕወት ንኺድ፣ ንታሽሙ ንኽድ። ሰብሲ የድልየና እዩ። It doesn't matter በዚ ዲኻ በዚ ዲኻ፣ ፀሊም ዲኻ ትርኢ፣ ፃዕዳ ዲኻ ትርኢ፣ ኩልና ነንሕድሕድና ንዳላለ ኢና። ናይ ሕጂ ጥራሕ ከ ኣይትርእዩ። ስለምንታይ ናይ ሕጂ ጥራሕ ንርኢ? ነዚ ድመፅእ ክንርኢ ኣለና፣ ንዝመፅእ ክንርኢ ኣለና። ናት ሕጂ ንዓይ ንዓኻን ጥራሕ፣ ንደቅናን ደቂ ደቅናን ድኸውን ክንሓስብ ኣለና። ናት ጀስት ንሕጂ ታሽሙ ኢሞሽናል ኮይንና ታሽሙ። ኦኬ፣ ሶ ፕሊዝ እቶም ሊደር ኢና ትብሉ ዲኹም፣ እቶም ታሽሙ ዲኹም ትብሉ፣ ንሰብ ናብ ሓደ ከም ድመፅእ ከመይ ጌርና ብሓደ ኮይንና ሽግርና ንፈትሕ ክንብል ኣለና። ክንደይ ናብዚ ኸይዱ ናብዚ፣ እዚ ሕማቕ እዚ ሕማቕ እዩ ድብሉ ደኣኒ ነዚ ታሕቲ ረእዮ ነዚ ተኣሽሙ መሊኡ ኣለና። ርእስና ስጋዕ ንሓምም ፌስቡክ ብኸምኡ እዩ ደብል ዘሎ። So ከምኡስ ኣየድልየናን እዩ። One thing ከዓኒ is we have the power፣ ብሎክ ክንገብር ፓወር ኣለና ማለት እዩ። So እንድሕር ከምኡታት ዲቪዥን ወይ ከምዚ ድኸፋፍል ነገራት ሰባት እንድሕር ደይደለኻ just block them, just block ንግበሮም። ግን ንሕና ንቐፅል ብሓደ ኮይንና ንሰብ ታሕቲ ከይረኣና፣ ንነብስና ላዕሊ ከይረኣና ታሽ ማለት እዩ፣ ብሓንሳብ ኮይንና እንዳተምሃርና፣ ኦኬ፣ ነንሕድና እንዳተባራታዕና እንዳኸይድ ማለት እዩ። ብሓንሳብ ኮይንካ ደይትብሎ ነገር የለን። ብሓንሳብ ኮይንካ ደይትፈትሖ ነገር የለን። ኦኬ፣ we have to humble each other, we have to humble each other ጌርና ብሓንሳብ ኮይንና ተዘራሪብና ኢህን ምሂን። ካልእ ብደገ መፂኡ ሶልቭ ክገብረልካ እዩ ማለት ዘበት ማለት ኣይከውንኒ ማለት እዩ። We have to learn from history ከዓ፣ ካብ ካልኦት ሂስትሪ ክንመሃር ኣለና ማለት እዩ። We have to history ሲ it's a gift ንዓና፣ ሕማቕ ኮይኑ ግን it's a gift ንዓና ማለት እዩ። ካብኡ ክንመሃር ኣለና። ብኸመይ ጌርና ከዓኒ ካብቶም ፅቡቕ ዝገበሩ ክንመሃር ኣለና፣ ካብቶም ሕማቕ ገይሮም ደበሉ ክንመሃር ኣለና። ካብ ኩሉ ብሓንሳብ ኮይንና ከመይ ጌርና ኢና ቆስልና ንሐዊ፣ ከመይ ጌርና ብሓንሳብ ኮይንና ናብ ፅቡቕ ተኣሽሙ ክንብል ማለት እዩ፣ ክንጓዓዝ ማለት እዩ። እምበር እዚ ሕማቕ እዩ፣ እዚ ተኣሽሙ፣ እዚ ጠቅምኒ፣ እዚ ተኣሽሙ። You're a human being. If you're a human being ትጠቅም ኢኻ። ኩልና ንጠቃቐም ኢና ማለት እዩ። ኦኬ፣ ኩልና ነናትና ውህበት ኣለና፣ ኩልና ንጠቃቐም ኢና። We need each other. It doesn't matter እንታይ እዩ እምነትካ፣ እንታይ እዩ ተኣሽሙኻ፣ እንታይ እዩ፣ ኩሉ የድልየና እዩ። ኩልና ንዳላለ ኢና። So please ብኸምኣ ክንብላ ማለት እዩ፣ ብኸምኣ ክንዓፅዋ ኢና ሎማዓንቲ ማለት እዩ። ንመሃር፣ ካብዚ ንሪኦ ዘለና ንመሃር፣ ግን ነብስና ክንጅምር ኣለና ብነብስና። ቢካዝ ስለምንታይ ነብስና ጥራሕ ኢና ክንውንና ንኽእል እምበር ንካልኦት ክንብሎም ኣይንኽእል ኢና። ኣብነት ከዓ ክንከውን ኣለና። ኦኬ፣ we have to ኣብነት ክንከውን ኣለና ማለት እዩ። ብጣዕሚ anyway ሳምሶም የቐኒለይ፣ ብሓደ ኮይና ደበልና ማለት እዩ። እቲ ዲፍረንስ ናትና ኣሳይድ ኣቐሚጥና፣ ኦኬ፣ እቲ ናትና ድፈላልየና በዝን በዝን ኣቐሚጥና ብሓንሳብ ኮይና ኦኬ ንምሃር እስከ፣ ኦኬ እተን ንፈልጠን ብዓቕምና ንምሃር እስከ ኢልና ማለት እዩ። ኣነ በታ ዓቕሚ ደላሃ ንትግርኛ፣ ንስኻ በቲ ዓቕሚ ደለካ ኩሉ ማለት እዩ። ብሓንሳብ ኮይና እንዳተማላላእና እቲ ንዓይ ደብለኒ ንስኻ እንዳመላእኻለይ ክልቴና እንዳበልና ማለት እዩ። Because we need each other, we need each other. Okay, we have to learn example ከነብል ኣለና ኩላና ማለት እዩ። Okay, anyway, so anyway እንድሕር ናብቲ ሓበሻ ሴፍ ስፔስ ጌርናዮ ዘለና ናብኡ እንድሕር ጆይን ክትገብሩና ደሊኹም ክትኣትዉ ታሽም ናብኡ ከይድኩም ሪኮስት ክትገብሩ ትኽእሉ ማለት ኢኹም። እዚ ናይ መወዳእታ ኢልና ኣለና ንሕጂ ማለት እዩ። ኣብኡ ግን ኩሉ ግዜ ክንቅፅሎ ኢና ነቶም ናብቲ ሪካቨሪ ወይ ናብቲ መሳልል ሕውየት ክንብሎ ደሊህና ዘለና ኩሉና ብሓደ ኮይና ማለት እዩ። ኣብኡ ኮይና እንዳተበልና ክንቅፅሎ ኢና ማለት እዩ። ከምኡ እውን ኣብ ብዙሓት ስለ ትሰድለይ ዘለኹም ብዛዕባ ካልእ ነገራት ክትዛረቦ ትደልዩ፣ ዲስካስ ክንገብሮ ትደልዩ ብዙሓት ስለ ትብል ዘለኹም ከምኡ ክነብልና ማለት እዩ። ኔክስት ዊክ ኣይ ቲንክ ብዛዕባ መንእሰያት ምስ ወለዶም ታሽሙ ክንዛረብ ኢና። ኤኒወይ ብዛዕባ ኣብ ሕማቕ ቦታ ማለት እዩ ኣትዮም ታሽሙ ክንዛረብ ኢና። Anyway, we'll get it together. ብዛዕባ መንእሰያት our youth ማለት እዩ፣ ኣብ ድራግን ኣብ ገለን ኣትዮም ሲ ኣብ ሕማቕ ወዲቖም ዘለዉ ከመይ ጌርና ንሕግዞም ማለት እዩ። In the wrong crowd ኣትዮም ማለት እዩ። ብዛዕባኡ ክዛረብ ከብለ። So please, let's help each other. Let's ኩልና ብጣዕሚ ብሓደ ክንከውን ኣለና። ኦኬ፣ ኣብዚ ግዜ እዚ ሲ ፍልልይ ሲ መሊእና። ኦኬ፣ ፍልልያት ሲ መሊኡ፣ ብሓደ ክንከውን ኣለና። It starts with me, it starts with you. ነንሕድሕድና ማለት እዩ። So anyway, go ahead, ክንዓፅወ ኢና። Thank you. ንሳሚ ሓውና ከዓኒ ቤተ ፈውሲ ከይድኩም ብዙሕ ብጣዕሚ ብዙሕ ሪሶርስስ ኣሎ። ብጣዕሚ ኪድኡ ርእይዎ ተምሃሮ። ኣሜን። ትግርኛ ብጣዕሚ ፅቡቅ ተኣሽሙ ዘብል እዩ ማለት እዩ። ኣብኡ ከድኩም ረኣይዎ፣ ንመሃር፣ ንጠቀመሉ። ኦኬ፣ and ሓንቲ ነገር ክብል ዝደሊ እዚ፣ please let's not be ተኣሽሙ። ኩሉ ግዜ ኣነ ይገርመኒ ሰባት ርኢና ዲና ገለ ወይ ገለ ኣንቢብና ከምዚ like እዋይ ደሓነይ ኢልና ገለ ተኣሽሙ። No, let's use it. Not ጥራሕ፣ let's not be informational junkie. Let's use it. ንጠቀመሉ ነዚ ንዛረበሉ ዘለና፣ ነዚ ትምህርቲ ንብሎ ዘለና ንጠቀመሉ። ኩሉ ግዜ ነቶም ትፅሕፉለይ ተኣሽም ማለት እዩ። I appreciate ከምዚ ገይረ ተጠቂመሉ፣ እዚ ናይዚ ዝተዛረብክዮ ብቀዳማይ ከምዚ ገይረ ተጠቂመሉ፣ ከምዚ ገይረ ኢልኩም ክትብሉኒ ከለኹም ንዓኹም ፅቡቅ፣ ኦኬ፣ ተንፍስዎ ኣለኹም። ንዓይ ከዓኒ ዋው ይጥቀምሉ ባ ኣለዉ ኢለ የባራትዓኒ ማለት እዩ። So we do need each other. That's what I'm saying. We do need each other. ከምዚ ገይረ ተጠቂመሉ ክትብሉ ከለኹም፣ ኦ፣ ስቕ ኢሎም ባይኮነን ሒዞሞ ደብሉ ዘለዉ ማለት እዩ። ኦኬ፣ ነብል ማለት ኢና። ሓንቲ ነገር ኣነ ከተኣሽም ክትብሉ ድብል ብኣይ ማለት እዩ። ብዙሕ ሰብ ርእይዎ እዚ ናተይ ገለ ኢለ ኣነ ኢምፕረስ ኣይከውነ። ብዙሕ ሰብ 30,000፣ 50,000 ርእይዎ እዚ ናትና መንሽም ድበልክኻ ማለት እዩ። I'm not impressed by that. ስለምንታይ? Because ይርእዮ ኣለዉ ኣብ ካልኦት እውን ከምኡ 50,000፣ 30,000። At this time it's like እቲ ህዝብናስ ተዘርጊሑ እዩ ዝውዕል ዘሎ ማለት እዩ። So ንዓይ ኢምፕረስ ኣይገብረኒ ንሱ ማለት እዩ። ኦኬ፣ እንድሕር ሪስፖንድ ጌርኩም፣ ሄይ ከምዚ ገይረ ተማሂረ፣ ከምዚ እንድሕር ጌርክስ እንታይ ከም ብከምዚ ባመሃርና ገለ እንድሕር ኢልኩም፣ then ይነግረኒ ማለት እዩ ኣሎ። ዋ እዚ ባኒ ንጥቀመሉ ባ ኣለና። And ገሊኹም ከምኡ ትገብሩ ኣለኹም። By the way, I appreciate that. I see you. ይብለኩም እየ፣ I see you. ትጥቀምሉ ዘለኹም ይሪኦ ኣለኹ። በቲ ትከድዎ ነገራት፣ በቲ ትብልዎ ነገራት I see you. That's what I mean ክነግረኩም ከለኹ። So anyway ንጠቀመሉ። ኦኬ፣ ንጠቀመሉ ማለት እዩ። Thank you ሳሚ። This is not gonna be ናይ መወዳእታ። I'm sure ካልእ ኣቢልና ክንጥቀመሉ ኢና again. But I really thank you. I really am honored that መፂኻ ምሳይ ተኣሽሙ ቢልካ ማለት እዩ። And I, you know, it just nothing but love ማለት እዩ። ብጣዕሚ thank you. Thank you. Thank you ኣድሒን ሓፍተይ። መቸም እዚ ከምቲ ኩሉ ግዜ ትብልዮ፣ ከምቲ ኩሉ ግዜ ንብሎ፣ እዚ it's not about us. ብዛዕባና ኣይኮነን፣ ንዓና እውን ኣይኮነን። ግን we believe እቲ ህዝብና ሲ ክስታይ everyone deserve to be healed. ኩሉ ሰብሲ ተፈዊሱ ጥዑይ ዝኾነ ህይወት፣ ጥዑይ ዝኾነ ዝምድና ክመርሕን ክሃንፅን ሲ ይግብኦ እዩ፣ ይግብኦ እዩ። ስለዚ ኢና ከዓ እዚ ትራማ ዝብል ሓሳብ፣ እዚ ትራማ ዝብል ኣርእስቲ ግዜ ዝተዛረብናሉ። ስለዚ ኣብዚ ነገር እዚ ናይ ሓቂ ምርዳእና ክዓሙቕ ኣለዎ። ከም ዝበልክዮ ከዓኒ ኣብቲ ዝፈለጥናዮ ከዓኒ ተግባብሮ ክንወስድ፣ ኣብቲ ዝፈለጥናዮ ከዓኒ ኣክሽን ክንወስድ ይግብኣና እዩ። ሎማ ሓንቲ ብዛዕባ ኮኔክሽን ተማሂርና ኣለና። ብዛዕባ ንሓድሕድካ ምልጋብ፣ ንሓድሕድካ ምትእስሳር ዝብል ተዛሪብና ኣለና። እዚ ከዓ ፕራክቲካሊ ክንገብሮ ይግብኣና እዩ። መቸም ኣብ ገዝኦም ተዓፅዮም ዝውዕሉ ወላ ሓደ ረዳኢ ዘይብሎም ሰባት ንፈልጥ ክንከውን ዝከኣል እዩ። Let's take action. ኣክሽን ንውሰድ። ከይድና ንብፅሓዮም። ከይድና let's say ዋላ ደዊልና ከም ኣለኹም ንበሎ። እንታይ ክንሕግዞ ንኽእል ነገር እንታይ ኣሎ ኢልና ንሕተቶም። At the end of the day, it's not what you do. እንታይ ጌርካ ወይ ድማ ነቲ ሰብ እንታይ ጌርካ ኣሎ ዘይኮነሲ ክሳዕ ክንደይ ከም ትሓልየሉ ገሊፅካሉ እዩ እቲ ቀንዲ ቁም ነገር። ስለዚ let's connect each other. ከምቲ ዝበልናዮ እቲ ክስታይ ኣይንገላብጦ እቲ ተራ። መጀመርያ of course ምስ ፈጣሪና ምስ ኣምላኽ ፅቡቅ ዝኾነ ኮኔክሽን፣ ፅቡቅ ዝኾነ ምልጋብ ክህልወና ኣለዎ። ካብኡ ሓሊፍና ከዓኒ ንሓድሕድና ዘለና ምፍልላይ ብዘየገድስ ኣብቲ ዘራኽበና፣ ኣብቲ ክጠምረና፣ ሓደ ክገብረና ዝኽእል ኣብኡ ኣተኪርና ከዓ ንሓድሕድና ክንተኣሳሰርን ክንላገብን ክንፍትን ኣለና። At the end of the day እቲ ሰብ ምዃንና ሲ ይጠልበና እዩ። ንሓድሕድና ክንተሓጋገዝ፣ ንሓድሕድና ክንተሓላለ ይጠልበና እዩ። ኢነወይ ከምዚ ክፍኣት ዝበሃል ሲ ኣይሰዕርረና። ኣብ ገዛእ ርእስና ጥራሕ ኣይንንበር። Let's not live only in ourselves። እቲ ዝደኸየ ሰብ ኣብ ገዛእ ርእሱ ዝነብር ሰብ ጥራሕ እዩ። እቲ ሰልፊሽ ዝበሃል ሰብ፣ ስሱዕ ዝበሃል ሰብ ኣብ ገዛእ ርእሱ ዝነብር ሰብ ጥራሕ እዩ። ንዓይ ይጥዓመኒ፣ ኣነ ጥራሕ ከምዚ ይርከብ፣ ኣነ ጥራሕ ዝደልየ ይርከብ እምበርሲ ናይ ካልኦት ኣይግድሰንን እዩ ዝብል ሰብ እቲ ብኣተሓሳስባ እቲ ዝደኸየ ሰብ እዩ። ስለዚ መቸም ህይወት ትርጉሙ ካብ ገዛእ ርእስኻ ክትወፅእ እንድዩ። ካብ ገዛእ ርእስኻ ወፂእኻ ንኻልኦት ዝረብሕ ሰብ፣ ንኻልኦት ዝጠቅም ነገር ክትገብር ከለኻ እዩ ናይ ህይወት ትርጉም። ስለዚ ሌትስ ካብ ገዛእ ርእስና ወፂና ንጎንና ዘሎ፣ ንጥቓና ዘሎ ብፃይና ንጠምቶ። He needs us። ንፍለጦ ኣይንፍለጦ፣ ይረዳእና ይረዳእና ብዘየገድስ ጎንና ዘሎ ሰብ ይደልየና እዩ። ንሕና ከዓ እቲ ጎንና ዘሎ ሰብ ከዓ የድልየና እዩ። ስለዚ ልብና ከፊትና ኣእዳውና ዘርጊሕና ንሓድሕድና ክንደላለ፣ ንሓድሕድና ክንደጋገፍ፣ ንሓድሕድና ክንተሓላለ፣ ንሓድሕድና ክንደናገፅ፣ ንሓድሕድና ክንሳለ፣ ንሓድሕድና ክንሸኻኸም ይግብኣና። ስለዚ let's do this, please, please። ንሓድሕድና ንተሓላለ፣ ንሓድሕድና ንደጋገፍ፣ ንሓድሕድና ንደናገፅ። ሓውና ደኺሙ ክንርኢ ከለና ኣይነቋሽሾ። ሓውና ተጋጊ ክንርኢ ከለና ኣይንፅረፎ። ሓውና ብሓሳብ ካባና ተፈልዩ ክንርኢ ከለና ካልእ ሽም ኣይንጠቅዓሉ። He's our brother, she is our sister። ሓውና እዩ፣ ሓፍትና እያ። ኩሉ ከዓኒ ሓደ ሓሳብ ሓደ ምርዳእ ክህልዎ መቸም ምሕሳብ የዋህነት እዩ። ኩሉ ሰብ ሓደ ምርዳእን ሓደ ሓሳብን ክህልዎ ይክእልን እዩ። ግን ንሓድሕድና ክንፀዋወር ግን ንኽእል ኢና። ንሓድሕድና ክንሸኻኸም ግን ንኽእል ኢና። ኣብቲ ዘሰማምዓና ነጥቢ ኣብኡ ኣተኪርና ንሓድሕድና ተላጊብና ንሓድሕድና ተኣሳሲርናን ናብ ሕውየት ገፅና ክንፈልቕ ንዝመፅእ ዘሎ ጀነሬሽን ንዝመፅእ ዘሎ ወለዶ ከዓ ዝሓሸ ባይታ ኣጣጢሕናሉ ክንሓልፍ ንኽእል ኢና እሞ ስለዚ በዚ ነገር እዚ ኩላህና ንሰለፍ፣ በዚ ነገር እዚ ኩላህና ደም ንበል፣ ናይ ኩላህና ሓላፍነት እዩ። ኣምላኽ ከዓ ክረድኣና እዩ። ስለዚ ኣዴና ሃብተይ thank you ስለዚ ፕላትፎርም እዚ thank you። ከምቲ ኩሉ ግዜ ዝብሎ I really appreciate you። ንህዝብና ንናህና ኮሚኒቲ ዘለኪ ልቢ ኣዝየ ዝፈልጦ። ናይ ሓቂ I applaud you። ኣብ ክንዲ ኩሉ ሰብ ኮይነ ከመስግነኪ ፈቱ። Let's keep up the good work። ፍረ ከዓኒ ፍረ ከዓ ክህልወና እዩ። Thank you። ኣሜን ኣሜን። Yes, thank you, thank you everybody። እቶም ሕቶ ሓቲትኩም ዘለኹም ከዓኒ ከም ኩሉ ግዜ ማለት እዩ we're gonna try to ክንብለልኩም፣ ኣንሰር ክንገብሮ ክንፍትን ኢና ማለት እዩ ከም ናይ ኩሉ ግዜ። ፕሊስ ሕቶ እንድሕር ኣለኩም ኩሉ ግዜ ትሰዱ ትኽእሉ ኢኹም ኣብዚ፣ ወላ ብውሽጢ እውን ክትሰዱ ትኽእሉ ኢኹም እንድሕር ሓገዝ የድለና እዩ። ከም ዓቕሚ ብዙሕ የብልናን ንኩሉ ሰብ ክነብሎ ማለት እዩ። ከም ዝበልኩም every day ቴሌፎናት ኩሉ ሰብ ይሰደለይ and that tells me እቲ ህዝብና ክንደይ ደልዩ ከም ዘሎ ሲ ብጣዕሚ it makes me sad። ግን ኣነ ከዓ ሓደ ሰብ እየ፣ ንኩሉ ክብሎ ይክእልኒ። ኢማጂን ኣብ ቴሌፎን እንድሕር ሙሉ መዓልቲ ውዒለ ንኩሉ ሲ ዋላ እንተደለኹ እውን ሲ I don't even have እቲ ኤነርጂ ከማን የብለይን፣ እቲ ፃዕቂ ኤነርጂ ከማን የብለይን ንኩሉ ሰብ ከብሎ። That's why በታ ዓቕመይ ከምዚ ኣገረታ ትምህርቲ ደላሃኒ ወይ ታታ ኣሽሙ ደላሃኒ ከምዚ ኣገረ ይፍትን ማለት እዩ። But ከም ዝበልኩም እዚ ኩሉ ኦፖርቱኒቲ ንወሃቦ ዘለና ሲ we have to use it, we have to use it. We can't cry ንእግዚኣብሄር በኺና በኺና ሓግዘና ኢልና፣ ግን እቲ ሓገዝ ክመፅእ ከሎ ከዓኒ ወይ መን እዩ ደምፃ ደሎ፣ ጓል ድያ ወዲ ድያ፣ እዚ መን እዩ፣ ካበይ እዩ መፂኡ ከለ እንድሕር ኢልና then guess what? ነቲ እግዚኣብሄር ድህበካ ደሎ ሲ ትነፅጎ ኣለኻ ማለት እዩ። Okay, so ሰብ ክትርኢ ከለኻ መጀመርያ ሓንቲ ከብላ ደለኹ፣ ሰብ ክትርኢ ከለኻ ወዲ ሰብ ሲ ነቲ ሰብ ዲኻ ትሪኦ ደለኻ ወይስ ሌብል ኢኻ ትርኢ ደለኻ? እዚ ከምዚ እዩ ጓል እያ፣ እዚ ከምዚ መፂኡ ካብዚ መፂኡ ከምዚ ኣብ ርእስኻ መጀመርያ እንታይ ይብል ኣሎ? ሰብ ወዲ ሰብ ከማኻ ዲኻ ትርኢ ደለኻ ወይስ እዚ ካብዚ ካልእ ዓዲ፣ እዚ ወዲ እዩ፣ ወዲ እዚ ኣውራጃ whatever በዚ ተኣሽሙ ዲኻ ትርኢ ደለኻ? So ከምዚ ኩሉ ግዜ ይብሎ search yourself, okay? ሰብ ኮይኑ ወዲ ሰብ ከም ዝኾነ ከነብል ኣለና። ወዲ ሰብ ክቡር እዩ፣ just ወዲ ሰብ ምዃኑ ማለት እዩ። Okay, alright, ኩልና ሓደ ኢና። So ሰብ እንድሕር መጀመርያ ኣብቲ ሕማቕ ናቱ ከዓኒ እንድሕር ርኢኻዮ፣ እቲ ሕማቕ ናቱ, I guarantee you he will be a good friend to you. Okay? He will be a good friend. Especially ዝሓመመ ሰብ፣ mental health ዝሓመመ፣ ናይ ኣእምራዊ ጸገም ዘለዎ ሰብ እንድሕር ኣብታ ግዜ ሕማቕ ዝነበራ እንድሕር ኣሊኻዮ፣ እሱ እውን ንዓኻ ተመሊሱ ታሽሙ friend፣ ጽቡቕ friend ክኾነካ፣ because he knows, because እቲ ሰብ ይርድኦ እዩ ከመይ ምዃኑ ኣብቲ ጸልማት ምንባር፣ ኣብቲ ተነጺልካ ምንባር ከመይ ምዃኑ ስለ ዝርድኦ፣ ምስ ሓገዝካዮ ንዓኻ እውን ጽቡቕ ታሽሙ friend ወይ ዓርኪ ክኾነካ እዩ ማለት እዩ። So ነንሕድሕና ብኣና ክንብል ኣለዎ። Anyway, thank you ማለት እዩ። ከምዚ ኩሉ ግዜ ድብለኩም, you know, find your truth. Let's find our truth and let's speak our truth. Let's let others speak their truth too. ከንፍስዎ፣ ንሕና ነንፍሶ እቲ ታሪክ ህይወትና፣ እቲ ድብለና ማለት እዩ፣ ድሽግረና ገለን ንኻልኦት ከዓኒ open ኮይና ነብሎም ማለት እዩ። Let's give them time and ታሽሙ እሳቶም እውን ከንፍስዎ ማለት እዩ። Then ከምኡ ጌርና ኢና ነንሕድሕድና ንዳላለ ኢና ማለት እዩ። It doesn't matter ብኸመይ ኢኻ different፣ ብኸመይ you think ላዕሊ ኣለኻ፣ ነንሕድሕድና ንዳላለ ኢና። So please, thank you all. Speak your truth. Love yourself, because ካብ መጀመርያ ካባኻ ክትጅምር ኣለኻ። ፍቅሪ እንታይ ምዃኑ እንድሕር ዘይተረዳእካ ንኻልእ ክትቦ ጸገም እዩ። Okay? There's always a connection, ታሽሙ connected ነስታሽሙ ኣሎ ማለት እዩ። Anyway, thank you guys. ሒዝናኩም ኢና ብዙሕ፣ but ኣብ ዝመጽእ ቦታ every Saturday. Thank you, ፋኒኤል። Every Saturday ኢና ታሽሙ ሰዓት ብዓድና midnight, I don't know ኣበይ ኣለኻ፣ midnight ብዓድና እዩ ሰዓት 3። Next time ብዛዕባ youth ኣብ ሕማቕ ድራግን ታሽሙን ኣትዮም ኣብ ታሽሙ ኣብ ምስ ስድረኦም ጸገም ዘለዎም ገለ ክንዛረብ ኢና ማለት እዩ። Anyway, thank you all. Please, we need each other. We need each other. We need each other. በይንና ክንገብሮ ኣይንኽእልን ኢና። Okay? So, thank you. See you next time. Thank you, Sami. ሕራይ በል። Ciao. Thank you. Okay, bye. Okay, bye.